ትንቢት ሓርነት ፍጻመ ክትነግር፣ ቲቪ ስመር ስኒት ክትመርር፣ ጋህዲ ከተድርር፣ ሕልሚ ከተባርር። ቲቪ ስመር። እንሆ ካብ ህዝቢ ተወሊዳ፣ ታተ ከተብሎ ንህዝባ ኣቢዳ፣ ብህዝባ ሰዊዳ፣ ንህዝባ ጸሚዳ፣ ክትዓምም መኼዳ፣ ምህርቲ ሓቂ ክትከውን ሜዳ። ቲቪ ስመር። መርሓባ ቲቪ ስመር፣ ውዕላኣ ክትነግር፣ ቲቪ ስመር፣ ሽርሒ ክትብንቁር፣ እምነት ክትምእርር፣ ቲቪ ስመር፣ ዓይኒ ጸላም ኮይና ቀንዴል፣ ከውታ ተሳጊራ፣ ብርሃና ክትዕድል፣ ቲቪ ስመር። መርሓባ ቲቪ ስመር፣ መርሓባ ቲቪ ስመር፣ ኣፍ ዕቡስ ከተበስር፣ ቲቪ ስመር፣ ሕሱም ምልኪ ክትቀብር፣ መርሓባ ቲቪ ስመር ደበኽ ኢላ፣ ቲቪ ስመር፣ ሽሻይ ማዕከን ተኺላ፣ ቲቪ ስመር። ቲቪ ስመር፣ ኣሰር ጅግና፣ ጅግና ክምዕተቦ፣ ጅግና፣ ጅግና ከም ዝወልድ ክትላቦ፣ ቲቪ ስመር ደበኽ ኢላ፣ መርሓባ ደመት ኩሉ ምላ፣ ቲቪ ስመር። መርሓባ፣ መርሓባ ኣንቱም ንፍትሒ ሃረር ትብልዋ፣ እሞ ሃየ ተቐበልዋ፣ ቲቪ ስመር መለኸት ራህዋ ትነፍሕ ኣላ፣ መቓልሕ ሃብዋ። ቲቪ ስመር ከውታ ተሳጊራ ብርሃና ክትዕድል። ቲቪ ስመር። ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ኣምሲኹም? ኣብ ኩሉ ኩርናዓት ዓለም ኮንኩም ቲቪ ስመር ንምክትታል ብሃንቀውታ ትጽበዩ ዕዙዝ ሰላምታና ኣብጻሕኩም። እምበኣር ተኸታተልቲ ቲቪ ስመር፣ ሎሚ ዕለቱ ዕለት 28 ወርሒ 4 2014 እዩ። ሎማዓንቲ ሓደ ጋሻ ሒዝናልኩም ቀሪብና ኣለና። ጋሻና ሓውና ዓብዱራሕማን ሰይድ እዩ። ዓብዱራሕማን ሰይድ ኩላህና ከም ንፈልጦ ኣብ ዝተፈላለዩ ሜድያ ቀሪቡ ብዙሕ ኣስተምህሮታት ዝሃበ እኳ እንተኾነ፣ ሓደ ክኢላ ናይ ፈደራልያ ወይ ድማ ብፈደራልያ ምምሕዳር ዝተመረቐ ወይ ዘጽንዐ እዩ። ስለዚ ክቡር ሓውና ዓብዱራሕማን፣ ዕድሜና ኣኽቢርካ ብምምጻኻ ናብ ስቱድዮና ብሽመይን ብሽም መሳርሕተይን ከምኡ እውን ብሽም ኩሉ ተዓዛባይ ቲቪ ስመር ከመስግነካ እፈቱ። እሞ ዓብዱራሕማን፣ ቁሩብ ድሕረ ባይታኻ ገሊጽካ ብቐጥታ ናብቲ ፈነወ ክንኣቱ ዕድል ንዓኻ ክህበካ። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ብስምላሂ ራሕማን ራሒም። ሽመይ ዓብዱራሕማን ሰይድ ይበሃል። ድሕረ ባይታይ ኣብ ኤርትራ ተወሊደ፣ ኣብ ኤርትራ ዝዓበኹ፣ ኣብ ዝተፈላለየ ከተማታት ናይ ኤርትራ፣ ኣብ ከረን ብፍላይ ግን ኣብ ኣስመራ፣ ኣብ ጊንዳዕ፣ ኣብ ባጽዕ፣ ዓሰብ ኣብ እንዳተዛወርና ዝተቐመጥኩ እየ። ንቑሩብ ግዜ እውን ኣብ ኣዲስ ኣበባ ይቕመጥ ነይረ። መብዛሕትኡ ግዜ ከዓ ዝሓለፈ 26 ዓመታት ኣብ ዓዲ እንግሊዝ ይቕመጥ ኣለኹ። እዚ መነባብሮይ ክኸውን ከሎ ብሸነኽ ትምህርቲ ኣብዚ ካብ ኮሌጅ ክሳብ ዩኒቨርሲቲ፣ ክሳብ ድሕረ ዩኒቨርሲቲ ምረቓ ዘሎ ኣብ ዓዲ እንግሊዝ እየ ተማሂረ። ኣብ ፖለቲካዊ ንጥፈታት ከዓ ኣብ ዝተፈላለየ፣ ብፍላይ ኣብ በርጌሳዊ ማሕበራት ይነጥፍ። ንሰብኣውን ፖለቲካውን መሰላት ናይ ኤርትራውያን፣ ናይ ህዝብና፣ ናይ ሃገርና መሰላት ክሕሎ፣ ፖለቲካዊ መሰላቱ፣ ሰብኣዊ መሰላቱ ንክሕሎ ይቃለስ ማለት እዩ። ኣብኡ እውን ተሓፂረ ጠጠው ኣይብልን እየ። ኩሉ ግዜ ያኒ ኣማራፂታት ናይ ምሕደራ፣ ናይ ግጭት ኣፈታትሓ ከመይ ክኸውን ኣለዎ ዝብል ቁሩብ መጽናዕትታት እንዳገበርኩ ሓሳባት ከቕርብ ይፍትን እየ ካብ እዋን ናብ እዋን። ኣብኡ እውን ከይተሓፀርኩ ኣብ ደረጃ ዞና ናትና ዘሎ ኣብ ቀርኒ ኣፍሪቃ ሰላም ክርከብ፣ ናይ ኩሉ ሃገራት ቀርኒ ኣፍሪቃ ከመይ ገይሩ ተሓባቢሩ ኣብ ሓደ ኮንፌደሬሽን ኣትዩ ብቁጠባን ብባህልን ብኻልእን ተኣሳሲሩ ክሳብ ብፖለቲካዊ ምትእስሳራት ገይሩ ብሰላም ከም ዝነብር ከመይ ክኸውን ከም ዘለዎ ኣብ ዝብል ኣብኡታት እውን ኣበርክቶታት ይገብር እየ ካብ ግዜ ናብ ግዜ። ግርም። ግርም። ሕራይ ክቡር ሓውና ዓብዱራሕማን፣ ሓደ ነገር ክሓተካ፣ ምናልባሽ ኣነ ዘይፈለጥክዎ፣ ማዕርግ ናይ ደረጃ ትምህርቲ ከይህልወካ ዶክተር ወይ ዝኾነ ነገር እሞ ሰጊረ ከይህሉ ይቕሬታ እንዳሓተትኩ ሓተካ። ዶክትሬት የብለይን። ከም ፕሮግራም ዳርጋ ንብዙሕ ዓመታት ሒዘዮ፣ ግን ተወንዚፉ ዘሎ ፕሮግራም እዩ ንሱ። ንሱ ኸዓ ብምኽንያት ናይ ስራሕ፣ ናይ ናብራን ናይ ቃልስን ናይ ካልእን ንዕኡ ዝኸውን ግዜ ስለ ዘይብለይ፣ ኣብዚ እዋን እዚ ኣወንዚፈዮ ኣለኹ ማለት እዩ። ብኻልእ ግን ብዲግሪ ኣብ ኣህጉራዊ ርክባት፣ ኢንተርናሽናል ሪሌሽንስ ዝተመረቕኩ፣ ብማስተር ከኣ ኣብ ኮምፓራቲቭ ፌደራሊዝም ምስ ኣፈታትሓ ጎንፂ ዝብል ሓውሲ ዘለዎ ዝተመረቕኩ እየ ማለት እዩ። ግርም፣ ሕራይ፣ የቐንየልና ሓው ዓብዱራሕማን። ክቡር ሓውና ዓብዱራሕማን፣ እሞ ናብ ሕቶታተይ ከቢለ፣ ክቡራት ተኸታተልቲ ከኣ ሕቶን መልስን ንንገብሮ ኣብ ስመር ቲቪ እንዳተኸታተልኩም ብቐጥታ ኦንላይን እትሰድዎ ሕቶታት እውን ንሓውና ዓብዱራሕማን ከነቕርብ ምዃንና በዚ ኣጋጣሚ እንዳሓበርኩ፣ ሰናይ ምክትታል ክኾነልኩም ደጊመ ደጋጊመ እንዳተመነኹ ብቐጥታ ናብ ሕቶይ ክሓልፍ እየ። ክቡር ሓውና ዓብዱራሕማን፣ ፌደራላዊ ምምሕዳር ክንብል እንከለና እንታይ እዩ? እታ ቃል ፌደራል ትብል ካብ ናይ ላቲን ቃል ዝመፀት እያ። ብላቲን ከኣ እንታይ ማለት እያ እንድሕር ተባሂሉ ኪዳን ማለት እዩ፣ ወይ ከኣ ብእንግሊዝኛ ኮቭናንት ዝበሃል ማለት እዩ። ምስ ሃይማኖት ከኣ ኣዝዩ ሓያል ምትእስሳር ኣለዋ። ኮቭናንት ወይ ከኣ ኪዳን ኣብ ክርስትና፣ ኪዳን ኣብ መንጎ ኣማንን ኣብ መንጎ ፈጣሪኡን ዘሎ ኪዳን ኢሉ ናይ ኪዳናዊ ምትእስሳር ስለ ዘሎ ንዑታት ዝገልጽ እዩ ብሃይማኖታዊ ዓይኒ ክረአ ከሎ። ኣብ ካልእ ግን ብናይ ፖለቲካውን ብናይ ምሕደራውን ዓይኒ ክረአ ከሎ፣ ብሓንሳብ ዝተፈላለዩ ሰባት ዝተፈላለየ ዓሌትን ዝተፈላለየ ረብሓታትን ካልእን ዘለዎም ግን ናይ ሓባር ከኣ ረብሓን ናይ ሓባር ሃገርን ናይ ሓባር መጻኢ ዕድላት ብሓንሳብ ክነብሩ ዝደልዩ ብሓንሳብ ኣብ ሓደ ኪዳን ገይሮም ኮቭናንት ገይሮም ንክነብሩ ዘኽእል ማለት እዩ፣ ከም ትርጉም ማለት እዩ እዚ። ደሓር ኣብቲ ስራሕ ክንኣቱ ከለና እሞ እንታይ ደኣ እዩ ዝመስል እንድሕር እቲ ፌደራላዊ ምሕደራ እንድሕር ተባሂሉ፣ መለለይ ናይ ፌደራላዊ ምሕደራ ኩሉ ግዜ ኣብ ሓጋጊ ኣካል ክልተ ባይቶ ዘለዎ፣ ኣብ ካልእ እቲ ኩሉ ናይ መንግስቲ ኩርናዓት ዝሓዘ ማለት እዩ። ናይ ሓጋጊ ኣካልን ናይ ፈጻሚ ኣካልን ናይ ፍትሓዊ ኣካልን ዝኣሰረ ኮይኑ፣ እቲ ሓጋጊ ኣካል ክልተ ባይቶ ክህልዎ ከሎ፣ እቲ ሓደ ባይቶ ንወከልቲ ዝተመርጹ፣ ብኢሌክሽን ማለት ብዲሞክራሲ ዝተመርጹ ናቶም ወከልቲ ክኸውን ከሎ፣ እቲ ካልኣይ ባይቶ ከኣ ንኩሉ እቲ ሕብረተሰብ እንተ ብደረጃ ኣውራጃ ድዩ፣ እንተ ብዓሌት ድዩ፣ እንተ ብኻልእ፣ ብቁጽሪ ውሒዱ ከይተርፍ እሞ ከይግለል ኣብቲ ሃገራዊ ምሕደራ ንኸሳትፎ ካልኣይ ባይቶ ይፈጥር ማለት እዩ። ንሱ ኸኣ ኣብኡ ብውክልና ዝመጽእ ኣሎ፣ ገሊኡ ኸኣ ኣብ ገሊኡ ቦታታት ብምርጫ ዝመጽእ ኣሎ ማለት እዩ። ሕጂ እቲ ክልቲኡ ባይቶታት ከም ሓደ ሓጋጊ ኣካል ኮይኑ ነቲ ሃገር የመሓድር ማለት እዩ። ኣብቲ ፈጻሚ ሸነኹ እውን ከምኡ ንኩሉ ዳርጋ ዝውክል ናይ ሓባር ፈጻሚ ኣካል ይህሉ ማለት እዩ። ንሱ ኸኣ እቲ መንግስቲ ማለት እዩ። ሕጂ እዚ እቲ ላዕለዋይ ወይ ከኣ ማእከላይ ጥርዙ ክኸውን እንከሎ፣ እቲ ታሕተዋይ ጥርዙ ከኣ ብናይ ከባብያዊ ምሕደራ ዝበሃል ማለት እዩ። እዚ ኣውራጃ ኢልካ ክትጽውዖ ትኽእል። ኣብ በዓል ስዊዘርላንድ ካንቶን ኢሎም ይጽውዕዎ፣ ኣብ በዓል ኣሜሪካ ከኣ ስቴትስ ይብልዎ ማለት እዩ። ኣብ ኢትዮጵያ ከኣ ክልል ይብልዎ። ሕጂ ከምኡ ዓይነት ማለት ኣውራጃታት ወይ ኣብ ኤርትራ ከኣ ዞባ ንብሎ ሕጂ ማለት እዩ፣ በዚ ሕጂ ዘሎ ባህላ። ስለዚ ከምዚ ዓይነት ዞባታት ጌርካ ኣብቲ ዞባ ነቲ ዞባ ዘመሓድር ካብቲ ዞባ ምረጽ፣ ካብቲ ህዝቢ ናይቲ ዞባ ምረጽ ማለት እዩ። ካብቲ ካልእ ዓይነት ምሕደራ ዝፈልዮ እዚ ይኸውን። እዚ ኣብቲ ካልእ ምሕደራታት ምናልባት ነቲ ናይ ዞባን ናይ ቁሸትን ናይ ንእሽተይ ከተማታት ኣመሓደርቲ ብማእከል ክምዘዙ ይኽእሉ እዮም። በቲ መንግስቲ ኣብ ስልጣን ዘሎ ዋላ ብዲሞክራሲ ተመፅዩ ንሱ ዝመዘዞም ክኾኑ ይኽእሉ እዮም። ግን ኣብ ፌደራላዊ ምሕደራ እቶም ወከልቲ ይኹኑ ኣመሓደርቲ ናይቲ ከባቢ፣ ናይቲ ኣውራጃ በሎ፣ ናይቲ ዞባ፣ ካብቲ ደቂ ዞባ ዝተመርጹ ይኾኑ ማለት እዮም። በቶም ደቂ ዞባ ዝተመርጹ ይኾኑ። ስለዚ ናቶም ተሓታትነት ብቐጥታ ናብቶም ደቂ ዞባ ይኸውን ማለት እዩ። ካልእ እምበኣር እንድሕር ማእከላዊ ምሕደራ እውን ወይ ከዓ እዚ ዘይፈደራላዊ ምሕደራት እውን ከምኡ ከለዎ እዩ ክበሃል ይከኣል እዩ። ንኣብነት ኣብ ዝነበርናሉ ግዜ ናይ 90ታት ኣብ ኤርትራ ዞባዊ ምሕደራ ተፈጢሩ፣ ማሕሙድ ሸሪፎ ከም ናይ ዞባዊ ምሕደራታት ሚኒስተር ተመሪፁ ነይሩ እዩ። እሱ ግን ብኸመይ መፂኡ እንድሕር ኢልካ፣ ብቲ ኣብቲ ስልጣን ዘሎ መራሒ ብናቱ ውሳኔ ዝመፀ እዩ። ስለዚ ብናቱ ውሳኔ ከዓ ተወሲዱ ማለት ኣልጊሱ። ሕጂ እንታይ ማለት እዩ? እምበኣር ኣብ ፌደራላዊ ከምኡ ኢሉ ከሎ ግን ኣብ ፌደራል ምሕደራ እንድሕር ኮይኑ እቲ ናይ ስልጣን ኣመቃቅላ ኣብ መንጎ ማእከላይ ምሕደራን ኣብ መንጎ ከባቢያዊ ምሕደራን ብቅዋም እዩ ዝውሰን ማለት እዩ። ሕጂ እቲ ናይ ተራ ናይቲ ማእከላይ ምሕደራ እንታይ ምዃኑ ኣብ ናይ ወፃኢ ጉዳይ፣ ኣብ ናይ ፋይናንስ፣ ኣብ ናይ ከምዚ ከምዚ እንዳተባሃለ ይውሰን በቲ ቅዋም ማለት እዩ። ኣብቲ ከባቢያዊ ምሕደራ ከዓ ናቱ ከዓ ከምኡ ናቱ ስልጣናት እንታይ እዩ? ሰላሕያት ንብሎ ብዓረብኛ ማለት እዩ። እሱ ከዓ ናቱ ሰላሕያ እንታይ እዩ ኢልካ ኣብኡ ኣብቲ ቅዋም ዝተወሰነ ይኸውን። ደሓር ናይ ክልቲኦም ከዓ ናይቲ ከባብን ናይቲ ማእከላይ ምሕደራን ከ ዝራኸብሉ ብሓንሳብ ዝሰርሕሉ ኩነታት ከ ኣሎ ዶ እንድሕር ተባሂሉ፣ ኦፍ ኮርስ ይህሉ። ከም በዓል ንኣብነት ናይ መገዲ፣ ካብ ዓዲ ናብ ዓዲ ዝቆርፅ መገድታት ሃይወይ፣ እዚ ሕጂ ናይ ክልቲኡ ሸነኽ ታሽሙ የድልዮ ምሕደራ ወይ ከዓ ናይ ክልቲኡ ሰላሕያት ይህልዎ ማለት እዩ። ሕጂ ከምኡ ዓይነት ተሻሪኾም ናይ ማእከልን ናይ ከባብን ብሓንሳብ ዝሰርሕሉ ሸነኻት ኣሎ፣ ነንበይኖም ከዓ ዝሰርሕሉ ሸነኻት ኣሎ ማለት እዩ። ሕጂ ብከምዚ ተሳሚዖም ብቅዋም ተሓንፂፁ ብከምኡ መሰረት ይኸይድ ማለት እዩ። እንድሕር ማእከላይ መንግስቲ ናተይ ሓይሊ ተጠቂመ ነቲ ናይ ከባቢያዊ ስልጣን ክምንዝዕ እየ እንድሕር ኢሉ ፈቲኑ ብቐጥታ ኣብ ግጭት ይኣቱ፣ ኣብ ሕጋዊ ግጭት፣ ኣብ ቅዋማዊ ግጭት ይኣቱ ማለት እዩ። ኣብ ቅዋማዊ ግጭት ምስ ዝኣቱ ብናይ ፍርዲ ቤት ናይ ቅዋም ወይ ከዓ ቅዋማዊ ፍርዲ ቤት ኮንስቲቱሽናል ኮርት እንዳተባሃለ ዝፍለጥ ኣብኡ ከይድካ ትኣልዮ ማለት እዩ። ብሰላማዊ መገዲ ግጭት የለ፣ ውግእ የለ፣ ገለ የለ ማለት። ንሕና ሕጂ ኣብ ከምዚ ዓይነት ኩነታት ንክንበፅሕ ናይ ግድን ባህሊ ናይ ዲሞክራስን ናይ ስርዓተ ሕግን ሰፊኑ ኣሎ ማለት እዩ እቲ ሃገር። ሕጂ ብኡ መሰረት ሓሓንሳብ እቲ ሰላሕያታት እቲ ኦቶሪቲስ ክጋጮ ይኽእል እዩ ኣብ ከባብን ኣብ ማእከልን ዘሎ። ከምኡ ዓይነት ሽግራት ክፍጠር ከሎ ንዑ ከዓ ዝኣሊ ፍርዲ ቤት ይህሉ ማለት እዩ። ብከምኡ ዓይነት ተመሓድሮ። ሕጂ እዚ እቲ ምሕደራ ናይ ፌደራሊዝም ብከምዚ ይፍለ ካብቲ ካልእ ምሕደራታት ማለት እዩ። ካልእ ምሕደራታት በቲ ብስልጣን ዘሎ ሓይሊ ብኡ ስለ ዝወሃብ ብኡ ከዓ ይውሰድ ማለት እዩ። እቲ ከባቢ ዘሎ ጥራሕ ተቐባላይ ናይቲ ሓላፍነታት እዩ ዝኸውን። ኦኬ፣ ፅቡቅ፣ ብጣዕሚ ፅቡቅ ሰፊሕ መብርሂ ትበና ኣለኻ። ሓውና ዓብድራሕማን፣ ናብታ ካልኣይቲ ሕቶይ ክሰግር እየ። ብፌደራላዊ ምሕደራ ዝመሓደራ ሃገራት ኣብ ዓለም ክንደይ እየን? እንተ ደኣ ኣፅኒዕካ ይኾንካ፣ ፎር ኤግዛምፕል ከም በዓል ኣሜሪካ፣ ጀርመን፣ ስዊድን፣ ገዛ ርእሱ ካልኦትን። እስኪ በዓል መን እየን ዓብድራሕማን? ኣብ ዓለም ክሳብ ሕጂ ልዕሊ 25 ሃገራት ኣለዋ ብፌደራላዊ ምሕደራ ዝመሓደራ። እተን ዓበይቲ ፍሉጣት ሃገራት በዓል ኢንድያ፣ ዓዲ ህንዲ፣ ኣውስትራልያ፣ ኣሜሪካ፣ ጀርመን፣ ሩስያ፣ ሩስያ ብዓባያ ፌደራላዊት ምሕደራ እያ። ናይጄርያ፣ ኣብ ኣፍሪካ ናይጄርያ፣ ደቡብ ኣፍሪካ እውን ዳርጋ ዋላ ፌደራል ኢሉ ኣይፅውዖን ንነፍሱ፣ ግን ፌደራላዊ ምሕደራ ከም ዘሎ ይፍለጥ። ኣብኡ እውን ኢትዮጵያ እውን ናብ ፌደራላዊ ምሕደራ ትኸደሉ ኩነታት እዩ ዘሎ፣ ገና ኣይበሰለን ኣሎ። ስለዚ ልዕሊ 25 ዝኾና ሃገራት ኣብ ዓለም ኣለዋ። እዚአን ልዕሊ 25 ዝኾና ሃገራት ከዓ ልዕሊ 40 ካብ ሚእቲ ዝኸውን ህዝቢ ናይ ዓለም ኣብአን እዩ ዝቕመጥ። ከም ዝበልኩካ ንኣብነት በዓል ኢንድያ እንድሕር ወሲድና ልዕሊ 1 ቢልዮን እዩ ህዝቢ ናይ ኢንድያ። ሩስያ እውን ተወሲድና ከምኡ ሓደ ካብቲ ዝዓበየት ሃገራት ናይ ዓለምና እያ። ኣሜሪካ፣ ካናዳ ኩለን እዚአን ፌደራላዊ ሃገራት እየን። ኣብ ላቲን ኣሜሪካ እውን በዓል ብራዚል፣ በዓል ሜክሲኮ፣ ኩለን እዚአን እውን ዳርጋ መብዛሕተን እተን ዓበይቲ ሃገራት ናይ ላቲን ኣሜሪካ እውን ብፌደራላዊ ምሕደራ እየን ዝመሓደራ ማለት እዩ። ስለዚ ዓበይትን ንኣሽቱን ሃገራት ዘጠቓለለ ልዕሊ 25 ዝኾና ሃገራት ኣለዋ ኣብ ዓለም። ልዕሊ 40 ካብ ሚእቲ ከዓ ህዝቢ ዓለም ኣብ ፌደራላዊ ምሕደራ ዘለወን ሃገራት እዩ ዝቕመጥ። ኦኬ፣ እሞ እዚ ከም ዝገለፅካዮ ሲ ከም በዓል ሩስያ፣ ኣሜሪካ፣ እተን ከም በዓል ብብዝሒ ህዝበን ዝፍለጣ ሂንዲ እየን ብፌደራላዊ ምሕደራ ዝመሓደራ። ስለዚ ኦኬ፣ ቀፂልና ኣብቲ ቀፂሉ ስዒቡ ንሪኦ ሕቶታት ክንሪኦ ኢና። እሞ ናብታ ሳልሰይቲ ሕቶይ ክሰግር እየ። ፌደራላዊ ምሕደራ ኣብ ኤርትራ ከመይ ክኸውን እዩ ኢልካ ትግምት ወይ ትሓስብ? ኣብ ኤርትራ ዝገርመካ ፌደራላዊ ምሕደራ ካብ ዝተኣታቶ ሓያል ገይሩ እዩ። ብክልተ ዓይኒ እየ ዝርእዮ ኣነ። ቀዳማይ ብፖለቲካዊ ዓይኒ ክንርእዮ ከለና፣ ብናይ ሕጂ ሓድሽ ታሪኽና ማለት እዩ። ፖለቲካዊ ዓይኒ ክንርእዮ ከለና ልክዕ እዩ፣ ኣብ መንጎናን ኣብ መንጎ ኢትዮጵያውን ፌደራላዊ ምሕደራ ነይሩ ወይ ከዓ ፌደራላዊ ምትእስሳራት ነይሩ። ስለዚ ተመክሮ ናይ ፌደራላዊ ምሕደራ ኣብ ህዝብና ካብ 50ታት ከም ዝነበረ ይፍለጥ ማለት እዩ። ካልእ ናይ 1952 ቅዋም ናይ ኤርትራ ብፍላይ ክትርእዮ ከለኻ ከዓ ኣብኡ እውን ንከባብያዊ ምሕደራ ዘፍቅድ፣ ነቲ ሃገራዊ ምሕደራ ከዓ፣ እቲ ማእከላዊ ምሕደራ ከዓ ንኩሉ ዝጠርነፈ፣ ንኩሉ ዓሌታት ናይ ኤርትራ ዝጠርነፈ ንክኸውን ኢሉ ዝፅውዕ ዓንቀፃት ዝሓዘ እዩ። ስለዚ ኣብኡ ተመክሮ ናይ ፌደራል ከም ዘሎ ትርኢ ማለት እዩ። ካልእ ወላ ኣብቲ ግዜ ብባህላዊ ዓይኒ ከዓ ክንርእዮ ከለና ብክልተ ከዓ ይምቀል እቲ ባህላዊ ሸነኻቱ ማለት እዩ። ሓደ እቲ ኣብ ሃገርና ወላ ካብ ግዜ መግዛእቲ ናይ ጥልያን ጀሚርካ እቲ ምሕደራ ኩሉ ግዜ ኣብቲ ዓበይቲ ከተማታት ዝተሓፅረ እዩ ነይሩ። ስለዚ 80 ካብ ሚእቲ ካብ ህዝቢ ኤርትራ ከዓ ኣብ ገጠራትን ኣብ ሰብኽ ሳግምን ካልእን እዩ ዝነብር። ስለዚ እዚ ህዝቢ እዚ ስልጣን ናይ ኣብ ከተማ ዘሎ ሓይሊ ወይ መንግስቲ ኣይበፅሖን እዩ ነይሩ። ስለዚ መብዛሕትኡ ግዜ ነፍሱ እዩ ዘመሓድር ነይሩ። እዚ እንታይ ማለት እዩ? ሓደ ካብቲ ሸነኽ ናይ ፌደራላዊ ምሕደራ ብካልእ ዲፊኒሽን ክግለፅ ከሎ ናይ ነፍሰ ምሕደራን ናይ ተሻሪኽካ ምሕደራን ተባሂሉ እውን ይፍለጥ እዩ። እንታይ ማለት እዩ? ብእንግሊዝኛ ሰልፍ ሩል ኤንድ ሼርድ ሩል ይብልዎ ማለት እዩ። ሰልፍ ሩል ኣብቲ ናትካ ከባቢ ባዕልኻ ነፍስኻ ተመሓድር ማለት እዩ። ሼርድ ሩል ከዓ እቲ ናይ ተሻሪኽካ ተመሓድረሉ እዩ። ንሱ ከዓ ኣብቲ ማእከል ማለት እዩ፣ ኣብቲ ናይ መንግስቲ ማለት እዩ። ሕጂ እቲ ሰልፍ ሩል ኣብ ኤርትራውያን ልዕሊ 80 ካብ ሚእቲ ኩሉ ግዜ ኣብ ግዜ መግዛእቲ ናይ ጥልያን ይኹን ኣብ ናይ እንግሊዝ ይኹን ኣብ ናይ ኢትዮጵያ ወላ ሕጂ እውን ኣብዚ ናይ ስርዓት ናይ ህግደፍ ዘለዎ ኩነታት እውን ዳርጋ ብሕግታት ናይ እንዳባ ናቱ ገይሩ እዩ ዘመሓድር ነፍሱ። ኣብ ቁጠባዊ ሸነኻቱ ድዩ ኣብ መሬት ከደላድል ከሎ፣ መሬት ክዕድል ከሎ ናቱ ምሕደራ ኣለዎ። ነፍሱ ዝኸኣለ ነፍሲ ወከፍ ኣውራጃ ወይ ከዓ ቁሸት ናቱ ምሕደራ ኣለዎ። ክልተ ሰባት እንድሕር ተባኢሶም ቤት ፍርዲ ነስመራ ክኸዱ ይክእሉን እዮም። ወይ ከዓ ካብ ኣስመራ እውን ኣብኡ ፖሊስያን ረትን ጠበቓታትን ክትሰድድ ዓቕሚ የብልካን። ብፍላይ ከዓ ግዜ ውግእ ከዓ ኣይክየድን እዩ ነይሩ ገጠራት ናይ ኤርትራ። ስለዚ እቲ ህዝቢ ነፍሱ ብነፍሱ ከመሓድር እዩ ፀኒሑ እዚ ኩሉ ግዜ ማለት እዩ። እዚ ሕጂ ዝበሃል ንኣብነት ሓሓንሳብ ብገለ ኤርትራውያን እንኮላይ በቲ ኣብ ስርዓት ኣብ ስልጣን ዘሎ ስርዓት ህዝብና ኣይተቐረበን ኣሎ፣ ህዝብና ነፍሱ ከመሓድር ኣይክእልን እዩ፣ ንሕና ኢና ከነመሓድሮ ዘለና ክብሉ ከለዉ ናይ ብሓቂ ዘሕዝንን ዘሕፍርን እዩ። ምክንያቱ እቲ ህዝቢ ነፍሱ ከመሓድር እዩ ፀኒሑ ክሳብ ሕጂ። ክሳብ ኣብ ሞት ዘብፅሕ ግጭት ክርከብ ከሎ እንተ ኣብ ውሽጢ ሓደ ዓሌት ድዩ ወይ ኣብ ውሽጢ ሓደ ቁሸት ድዩ ወይ ከዓ እንድሕር ኣብ መንጎ ክልተ ቁሸታት ወይ ኣብ መንጎ ክልተ ዓሌታት እንድሕር ግጭት ተረኺቡ ክሳብ ንዕኡ ዝኸውን ከማን መፍትሕታት ሕግታት ዘለዎ እዩ እቲ ህዝብና። ስለዚ እቲ ሰልፈ ምሕደራ ንብሎ፣ እቲ ናይ ነፍሰ ምሕደራ ንብሎ ኦልሬዲ ከካይዶ እዩ ፀኒሑ። እታ ሓንቲ ክገብራ ዘይክእል ዝነበረ ብግዜ መግዛእቲ እታ ተሻሪኽካ ምሕደራ ትብላ እያ ማለት እዩ። እታ ኤርትራውያን ብሓንሳብ ካብ ኩሉ ከባቢታትን ካብ ኩሉ ዓሌታትን መፂኦም ብሓንሳብ ናይ ተሻሪኾም ሃገሮም ዘመሓድሩላ ኩነታት ንሳ ኣይነበረትን። እታ ማእከላዊት ምሕደራ ብመግዛእቲ ተታሒዛ ነይራ ኩሉ ግዜ ማለት እዩ። ሕጂ ከዓ በዚ ዘሎ ምልካዊ ስርዓት ተገቢታ ኣላ ማለት እዩ። እሳ ተሓሪምና ፀኒሕና ክሳብ ሕጂ ማለት እዩ። ግን ኣብቲ ናይ ነፍሰ ምሕደራ ኩሉ ግዜ ነይሩ ማለት እዩ። ካልእ ምስዚ ናይ ባህሊ ኣተኣሳሲርካ ትርእዮ ከዓ እቲ ቅርፂ ናይ ቀቢላታትና ከዓ እንድሕር ርኢኻዮ፣ ብፍላይ ኣብ መታሕት እንድሕር መፂኻ ኣብ ዓፈር በሎ፣ ኣብ ሳሆ፣ ኣብ ትግረ ዝዛረቡ ቋንቋታት ንኣብነት እንድሕር ርኢኻዮ እቲ ቅርፂ ናይቲ ትራይብስ ናይቲ ቀቢላታት ቅርፂ ናይ ፌደራል እዩ ዘለዎ፣ ናይ ከምዚ ናይ ኮንፌደራል ዓይነት እዩ ዘለዎ። ሕጂ በኒ ዓምር እንድሕር ኢልካ ንኣብነት በኒ ዓምር ብሊትራል ትርጉም ናቱ ደቂ ዓምር ማለት እዩ። ብዓረብ፣ ካብ ዓረብ ናብ ትግርኛ ክትርጉሞ ከለካ ደቂ ዓምር ማለት እዩ። ግን ዓምር ዝበሃል ኣቦ የለን፣ ደቁ ከዓ ደቂ ዓምር ዝበሃሉ የለውን። እንታይ ደኣ ከም ሽም እዩ ንሱ። ግን እቲ በኒ ዓምር ዝበሃል ፅላል እዩ። ንክንደይ ፅላል እዩ? ንዓሰርተታት ዝኾኑ ቀቢላታት ፅላል እዩ። ከምኡ እውን ኣብቲ ካሊእ እንድሕር ኬድካ እውን ከምኡ ኣብ ሳሆ ድዩ፣ ብዓሳውርታ፣ ብዓፋር፣ ኣብ ኩሉ ዝተፈላለዩ ዓሌታት፣ ዝተፈላለዩ ቀቢላታት ብሓንሳብ መፂኦም፣ ብሓንሳብ ተሻሪኾም፣ ብሓንሳብ ከዓ ይነብሩ። ሕጂ ብኡ እንታይ ኣለካ? እቲ ቅርፂ ናይቲ ትራይብ ነፍሲ ወከፍ ንኡስ ትራይብ ኣብቲ ውሽጢ እቲ ቀቢላ ዘሎ ናቱ ምሕደራ ህልዎ፣ ናቱ ሽመኛ ይህልዎ። እቲ ዓቢ ምሕደራ ከዓ ከምዚ ሞናርኪ ንበሎ፣ ንኣብነት ኣብ በኒ ዓምር ድግለል ኣለዎም። ድግለል እቲ ዓቢ ኣመሓዳሪ ናቶም ይኸውን ማለት እዩ። ኣብ ሓባብ እንድሕር ከይድና ኣብ ሸነኽ ናይ ሳሕል ከንቲባ ይብልዎ ማለት እዩ። ኣብ ካልእ እውን ከምኡ ሹም ገለ እንዳተባህለ ይፅዋዕ ማለት እዩ። ሕጂ እቲ ባህሊ ናይ ፌደራላዊ ምሕደራ ኣብቲ ህዝብና ከም ዘሎ ትፈልጥ ማለት እዩ። ኣራይ፣ እሞ ክቡራት ተኸታተልትና፣ ስቲል ሕቶናን መልስናን ክቕፅል እዩ። ንግዜኡ እስኪ ካብ ስቲል ሓንቲ ደርፊ ክጋብዘኩም እዩ። ናብ ስቱድዮ። ሰላም ተኸታተልቲ ቲቪ ስመር፣ ደጊመ ደጋጊመ ኩሉ ግዜ ከም ንሕብሮ ካብ ስካይፕ ኦንላይን እዩ ዝመሓላለፍ መደባትና። ኦንላይን ኣብ ዝመሓላለፈሉ እዋን ድማ እንተ ካባና እንተ ካብ ጋሻ ዘጋጥም ናይ ቴክኒክ ጸገማት ብዙሕ እዩ። ስለዚ ነዚ ዘጋጥመና ናይ ቴክኒክ ጸገማት ይቕረ ክትብሉና ብትሕትና ይሓትት። እሞ ሰናይ ምክትታል ደጊመ ደጋጊመ ምስ ስመር ቲቪ እንዳበልኩ ናብ ጋሻ ክንምለስ ኢና። ካብታ ጠጠው ኢልዋ ዝነበረ ካብኣ ክቕጽል እዩ። ንዝወሃበና ዘሎ ኣስተምህሮ ህድእ ኢልና ብጽሞና ክንከታተሎ ድማ በዚ ኣጋጣሚ እዚ ንሕብር። ምክንያቱ ጋሻና እኹል ኣፍልጦ ስለ ዘለዎ ብኣፍልጦ ደረጃ ተንቲኑ ይገልጾ ስለ ዘሎ ብጽሞና ክትከታተሎ ድማ ደጊምና ነተሓሳስብ። እሞ ሰናይ ምክትታል። ጋሻ ድሕሪ መጺኻ ኮንካ ናባኻ ሓው ኣጓሽ። ጽቡቕ። ያ፣ ኣበይና ጠጠው ኢልና ነርና እታ ሕቶ? እወ፣ ፌደራላዊ ምሕደራ ኣብ ኤርትራ ከመይ ክኸውን እዩ፣ ከመይ ክኸውን ኢልካ ትግምት ወይ ከመይ ክኸውን ኢልካ ትሓስብ? ኣብ ኤርትራ ፌደራላዊ ምሕደራ ብኣውራጃታት እዩ ክኸውን ወይ ከዓ ብዞባታት እዩ ክኸውን። ክንፀር ዘለዎ ብቀቢላ፣ ብዓሌት፣ ብሃይማኖት ክኸውን ኣይኮነን። ብኸምኡ እውን ዝኸውን ፌደራል ሲስተም የለን። ኣብ ኩሉ ፌደራላዊ ሃገራት ኣብተን 25 ዝበልክወን ወላ እንኮላይ ኣብ ኢትዮጵያ ብዓሌት ኣይኮነን እቲ ፌደራል ዘሎ። ዓሌት ንሽሙ እዩ ደኣ እምበር ኣብ ኢትዮጵያ ንኣብነት ትሽዓተ ክልል ኣለዎም። እቲ ትሽዓተ ክልል ግን ንትሽዓተ ብሄራት ወይ ከዓ ብሄረሰባት ዝውክል ኣይኮነን። ኣብ ኢትዮጵያ ልዕሊ 80 ዝኸውን ብሄራት እዩ ዘሎ። ስለዚ ኣብቲ ውሽጢ ነፍሲ ወከፍ ክልል ካብ ሓደ ንላዕሊ ቋንቋን ካብ ሓደ ንላዕሊ ሃይማኖትን ካብ ሓደ ንላዕሊ ዓሌትን ከም ዘሎ ትፈልጥ ማለት እዩ። ስለዚ ናይ ግድን እዩ እቲ ፌደራላዊ ምሕደራ ኣብ ኤርትራ ዞባዊ ምሕደራ እዩ ክኸውን ብቅርፁ ማለት እዩ። በቲ ካልእ ሸነኽ ከዓ ኣብቲ ሓጋጊ ኣካላቱ ናይ ግድን እዚ ባይካሜራል ሲስተም ንብሎ ክልተ ባይቶ ዝሓዘ ክኸውን ፅቡቕ እዩ በሃላይ ኣነ። እሱ ከዓ እቲ ቀዳማይ ባይቶ ንወከልቲ ናይ ብዲሞክራሲ ዝተመርፁ ክኾኑ ከለዉ፣ ካልኣይ ባይቶ ከዓ ንኣብነት ንሓደ ክፋላት ናይ ሕብረተሰብ እንተ ብዓሌት ድዩ እንተ ብኣውራጃ ድዩ እንተ ብካልእ ዝውክሉ ተባሂሎም ኣብኡ ዝኾኑሉ ኩነታት ክፍጠር ከም ዘለዎ፣ ንሳቶም ድሕር ኣለዉ ከዓ ነቲ ክፍጠር ዝከኣል ባላንስ ኣብ መንጎ ብዙሕን ውሑድን ቁፅሪ ዘለዎ ዓሌታትን ኣውራጃታትን ንዑ ባላንስ ገይሩ ክቆፃፅሮ ስለ ዝኽእል ክልተ ባይቶ ዘለዎ ሓጋጊ ኣካል እንተሎ ፅቡቕ እዩ። ምስኡ ኣተኣሳሲርካ ከዓ ዝረአ እቲ ፈፃሚ ኣካል ንኩሉ ኤርትራዊ ዝውክል፣ ንኩሉ ዓሌታት ናይ ኤርትራ ዘንፀባርቕ፣ ንኩሉ ኣውራጃታት ከባብን ዘንፀባርቕ ክኸውን ኣድላይ ክኸውን እዩ። ኣብ ሲቪላዊ ምሕደራ እውን ከምኡ፣ ኣብቲ ዞባዊ ምሕደራታት ከዓ እቲ ዞባታት ንገዛእ ርእሱ ዳርጋ መብዛሕትኡ ካብ ሓደ ንላዕሊ ማለት ዓሌት ይኹን ወይ ሃይማኖት ክህልዎ ስለ ዝኽእል፣ እሱ እውን ኣብኡ ደረጃ ከምቲ ኣብ ማእከል ደረጃ ንኩሉ ዘሳትፍ፣ ኣብ ከባቢ ደረጃ ኣብ ዞባ ደረጃ ከዓ ንኩሉ ዘሳትፍ ዞባዊ ምሕደራታት ክፍጠር ኣለዎ ማለት እዩ። ብኸምኡ እንድሕር መስሪትናዮ ፌደራላዊ ምሕደራ ኣብ ኤርትራ ከዕውተና ይኽእል እዩ በሃላይ ኣነ። ካብኡ ወፃኢ ግን ሓደገኛ ክኸውን ይኽእል ወይ ከዓ ዘይክዕወት ይኽእል። ግርም፣ ፅቡቕ። ሕራይ፣ ከምዚ ኣቐድም ኣቢልካ ጠቒስካዮ ነርካ፣ እስኪ ኣስፍሕ ኣቢልካ ንክትገልፃ፣ ብኣውራጃ ድዩ ዋላ ብብሄር ዋላ ብቋንቋ ዋላስ ብሃይማኖት ፌደራል ክበሃል ከሎ እቲ ምምሕዳር እዚ ገለገለ ንገለ ሰባት ስለ ዘሰክፍ፣ እስኪ ብኸመይ እቲ ኣቃውማና ከመይ ክኸውን፣ ከመይ እዩ ክቐውም እንተ ደኣ ፌደራል ምሕደራ ኣብ ኤርትራ ክተኣታቶ ኮይኑ? እዚ ከምዚ ዝበልኮ ዞባዊ ክኸውን ዘለዎ፣ ጂኦግራፊካዊ ማለት እዩ። ስለዚ ናይ ዓሌት፣ ናይ ቋንቋ፣ ናይ ሃይማኖት ፅልዋታት ክህልዎ ኣይኮነን። ንኣብነት ዓሌት ሕጂ ንበሎ ረሻይዳ ፍሉይ ናቶም ከባቢ የብሎምን። ሕጂ ንዓቶም ብዓሌት እንድሕር ኢልካ ንረሻይዳ ኣበይ ክትቦም ኢኻ መሬት? ኣበይ ኮይኖም ከመሓድሩ እዮም? ምክንያቱ ኖማድስ እዮም ንሳቶም፣ ኣብ ሓደ ቦታ ኮፍ ዝበሉ ይኮኑን፣ ዝንቀሳቐሱ እዮም። ኣብ ውሽጢ ነፍሲ ወከፍ ዞባ ከዓ ካብ ሓደ ንላዕሊ እንታይ ሽሙ ዓሌት ኣሎ ወይ ከዓ ቋንቋ ኣሎ። ሕጂ ብኸምኡ ምሕደራ ክትምስርት ኣይትኽእልን ኢኻ። ፌደራላዊ ምሕደራ ይኹን ወይ ዘይፌደራላዊ ምሕደራ ብዓሌት ይኹን ብቋንቋ ክትምስርቶ ኣፀጋሚ እዩ። ከም ዝበልኩ ዋላ ኣብ ኢትዮጵያ ከማን እቲ ናይ ዓሌታዊ ፌደራላዊ ምሕደራ ኣሎ ዝበሃለሉ ከባቢ ወላ ብኡ እውን ከምኡ ዓይነት የለን። ምናልባት ኣብ ሓደ ስፍሕ ዝበለ ሓደ ጥሙር ዝኾነ ዓሌት ዘለዎ ወይ ቋንቋ ዘለዎ ወይ ሃይማኖት ዘለዎ ከባቢ ክህሉ ይኽእል እዩ። ንኣብነት ከም ደንካልያ እንድሕር ወሲድካ፣ ደንካልያ ፕሪዶሚናንትሊ ወይ ከዓ ኤክስክሉሲቭሊ ናይ ዓፋር ዝቕመጥዎ ኣስላም፣ ጂኦግራፊካዊ ከዓ ሓደ ዝኾነ ሕብረተሰብ እዩ ክበሃል ይከኣል። እሱ ከምኡ ስለ ዝኾነ ግን ኣብ ካልእ እውን ከምኡ ክኸውን ኣለዎ ክንብል ኣይንኽእልን ኢና። ምክንያቱ ንኣብነት ኣብ ከበሳ እንድሕር መፂኻ ኣከለጉዛይ በሎ ወላ ሰራየ ወላ ሓማሴን፣ በዓል ከረን ሰንሒት፣ ኣብ ኩሉ እንድሕር ከባቢታት ናይ ዞባታት ናይ ኤርትራ እንድሕር ከይድካ ብዙሕነት ኣለዎ። ስለዚ ኣብኡ ዓሌታዊ ይኹን ቋንቋዊ ወይ ሃይማኖታዊ ዞባ ክትምስርት ኣይትኽእልን ኢኻ፣ ምሕደራ ክትምስርት ኣይትኽእልን ኢኻ። ስለዚ ባህርያዊ እዩ ናይ ኤርትራ ከምቲ ናይ ኩሉ ዓይነት ፌደራላዊ ምሕደራታት ዞባዊ ጂኦግራፊካዊ ክኸውን ዘለዎ። ብካልእ ኣበሃህላ ቴሪቶሪያል ማለት እዩ። ፅቡቕ። ጂኦግራፊ ወይ ድማ ዞባዊ ምምሕዳራት ክኸውን ዘለዎ ክንብል ከለና ሕጂ ሓደ ምሳሌ ክንወስድ ንበል። ኣብ ደንካልያ እቶም መብዛሕቶም ኣብኡ ዝነብሩ ብሄረ ዓፋር እዮም። ብሄረ ዓፋር ኣብኡ ድማ ዝሰረቱ ተዛረብቲ ትግርኛ ኣለዉ፣ ከምኡ እውን ካብ ካልኦት ብሄራት ኣለዉ ኣብቲ ኤርያ። ሕጂ እቶም ዓፋር ዓብለልቲ ደይኮኑ ናይዚ ኤርያ እዚ? ምክንያቱ ብዞባዊ ምሕደራ እንተ ደኣ ክኸውን ኮይኑ። ኣብ ዝኾነ መጀመርያ ናይ ዜጋታት መሰል ሕልው ክኸውን ኣለዎ። ብቅዋም ሕልው ይኸውን፣ ብሕጊ፣ ብዞባዊ ሕግታት ከዓ፣ በቲ ከባቢያዊ ሕግታት፣ በቲ ከባቢያዊ ምሕደራ ዝተኸብረ ክኸውን ኣለዎ። ስለዚ ዝኾነ ዜጋ ኣብ ፌደራላዊ ምሕደራ ዘለዎ ሃገር ክንቀሳቐስን ክነብርን ኣብ ዝደለዮ ቦታ ይፍቀደሉ እዩ። ኣብኡ ጸገም ክህሉ ኣይክእልን እዩ። ኣብኡ ከዓ ምስኡ ኣተኣሳሲርካ እንድሕር መሰል ናይ ሓደ ዜጋ በቲ ናይ ከባቢ ምሕደራ እንድሕር ይገሃስ ኣሎ፣ ናይ ግድን እዩ እቲ ፌደራላዊ ምሕደራ፣ እቲ ሴንትራል ምሕደራ ከተኣታቱን ነቲ መሰል ናይቲ ዜጋ ክኽብርን ክግደድ ይኽእል እዩ። ብዘይክኡ እውን እቲ ዜጋ እውን ባዕሉ እንተኻእለ ኣብቲ ከባቢያዊ ምሕደራ ዘሎ ፍርዲ ቤታት ቀሪቡ ናቱ ማለት ጥርዓን ከቕርብ፣ እንተዘይኮነ ከዓ ወላ ኣብቲ ናይ ፌደራላዊ ምሕደራ ደረጃ በፂሑ ኣብኡ እውን መሰሉ ንክሕለወሉ ክሓትት ይኽእል እዩ። ሕጂ ንዓና ኣብዚ እንታይ ዘድልየና፣ መሰል ይገሃስ ኣይገሃስን ኢልና ክንፈርሕ የብልናን። ምክንያቱ ኣብ ዝኾነ ነገር ወላ ናይ ዝኾነ ዓይነት ዝደለኻዮ ፅቡቕ እዩ ትብሎ ኣምፂኻ ኩሉ ግዜ ናይ መሰል ምግሃስ ኩነታትን ዕድላትን ክፍጠር ይኽእል እዩ። ንዓና ዘድልየና እምበኣር እቲ ጉዳይ ይመፅእ ዶ ኣይመፅን ኢልካ ፈሪሕካ ጠጠው ምባል ዘይኮነሲ፣ እንተመፂኡ ኸ እንታይ ዓይነት ሜካኒዝምስ ኣለና፣ እንታይ ዓይነት ናይ ሕጊ ሜካኒዝምስ ኣለና፣ እንታይ ዓይነት ናይ ፍርዲ ሜካኒዝምስ ኣለና፣ ኣብኡ እዩ እቲ ቀንዲ ኣድህቦ ዝወሃቦ። ግርም፣ ፅቡቕ። ሕራይ፣ ፌደራል ክንብል ከለና ሕጂ ኩሉ ንልዕሎ ዘለና እንተታት እንድዩ። ፌደራል ክንብል ከለና ክሳብ ምንፃል የፍቅድ ዶ? ፌደራል ክበሃል ከሎ ክሳብ ምንፃል ኣየፍቅድን እዩ። ምክንያቱ ፌደራል ገዛ ርእሱ ከም ዝበልና ኪዳን ኢልና እንዲና ክንጅምር ከለና ምትእስሳር ማለት እዩ። ብኪዳን ትተኣሳሰር ኢኻ ዘለኻ፣ ስለዚ ትፈላለየ ኣለኻ። ስለዚ ፌደራል ከም ፌደራል ከም ምሕደራ ንምንፃል ዘፍቅድ ኣይኮነን። እንታይ ደኣ ንምትእስሳር እዩ ዘሐይል። ነቲ ወላ ብዓሌትን ብካልእን ብዙሕነት ዘለዎ ህዝብታት ይኹን ከባቢታት ብሓንሳብ ተኣሳሲሩ ኣብ ውሽጢ ሓደ ፌደራላዊ ምሕደራ ክነብር ዝኣሳስር እዩ። ስለዚ ኣብ ፌደራላዊ ምሕደራ ኩነታት ናይ ምንፃል ዕድላት ዳርጋ ዝፀበበ እዩ ክትብሎ ትኽእል። ኣበይ ናይ ምንፃል ዕድል ዝመፅእ? እንድሕር ግህሰት ኣሎ ናይ መሰላት፣ እንድሕር ዕብለላ ኣሎ። ንኣብነት ሓደ ሓይሊ ወይ ሓደ ብሄር ወይ ሓደ ኣውራጃ ዝዕብልሎ ሃገር እንድሕር ኮይኑ፣ እቲ ካልእ ብሄራት ከዓ ዕድል ናይ ኣብ ዓዱ ብማዕርነት ክነብረሉ ዝኽእል ኩነታት እንድሕር ዘየለ፣ ናይ ግድን እዩ ኣማራፂታት ክፈጥር። ሕጂ እንታይ ክኸውን ንበሎ፣ ሓደ ብሄር እንድሕር ኩሉ ግዜ ተፀቒጡ ከም ካልኣይ ደረጃ ዜጋ እንድሕር ክኸውን ኮይኑ፣ ካልእ ኣማራፂ ክመርፅ እዩ ማለት እዩ። ውሑድ ስለ ዝኾነ ቁፅሩ ንኣብነት ኣብ ስልጣን ክመፅእ ዘይክእል እንድሕር ኮይኑ ካልእ ኣማራፂ ክደሊ እዩ። ግን ኣብ ፌደራላዊ ምሕደራ ከም ዝበልናዮ መጀመርያ ነፍሱ ንከመሓድር ዕድል ትህቦ፣ ካልኣይ ኣብቲ ናይ ሃገራዊ ምሕደራ ከዓ ኣብኡ እውን ተሻራኺ እዩ ንሱ። ስለዚ ተሻራኺ ስለ ዝኾነ ናቱ ናይ ምዕብላል ይኹን ወይ ከዓ ናይ ግህሰት ናይ መሰላት ዕድል ዝተሓተ ይኸውን ምስ ካልእ ምሕደራታት ከተነፃፅሮ ከለኻ። ግርም፣ ፅቡቕቲ። ድምፅኻ ጠፊኡ ኣሎ፣ ይቕሬታ። ሰምዓኒ እንተለኻ። ሰምዓካ ኣለኹ ኣነ። ኦኬ፣ ሓራይ፣ ፅቡቕ። ኦኬ፣ እሞ ከም ዝገለፅካዮ፣ እንተ ደኣ መሰሉ ሕልው ኮይኑ፣ መሰልካ ሕልው እዩ፣ መሰሉ ሕልው እዩ፣ ከም መጀመርያ ነብሱ ከመሓድር፣ ቀፂሉ ድማ ከባቢኡ፣ ዳሕራይ ኣውራጅኡ፣ ልዕሊኡ ድማ ብደረጃ ሃገር ክምረፅ ከም ዝኽእል ኢኻ ትገልፆ ዘለኻ። ኣብዚ ሕጂ ዘሰክፍ ነገር የብሉን ኢኻ ትብለኒ ዘለኻ። ሕራይ፣ እሞ ናብታ ሻድሸይቲ ነጥብና ክንከይድ እንተ ደኣ ኮይና፣ ህዝብና ኣብ ሰዓት እዚ ብመንግስቲ፣ እቲ ኣብ ኤርትራ ዘሎ፣ ኣብ ስልጣን ዘሎ ስርዓት እንታይ እዩ ዝበሃል? ህዝብና ጌና ኣይነቕሐን፣ ህዝብና ጌና ኣይማዕበለን። ስለዚ ዝኾነ ይኹን ምምሕዳራት ክህሉ የብሉን፣ ንሕና ጥራይ ክነመሓድሮ ኣለና፣ ኣይክእልን እዩ ክመሓደር ዝበሃል። ከም ንፈልጦ ግን ከም ዝዝከር፣ ቀደም ኣብ ግዜ መግዛእቲ፣ ጥልያን ወኪል ሃቡና ኢሉ ኣብ ዝሓተተሉ ሰዓት፣ ወኪል ክንበካ እወ፣ ካብታ ዝነኣሰት ብሄር ኣብ ኤርትራ ዝነበረት ብሄረ ናራ፣ እንተዘይተጋግየ፣ ካብኣ ውክልና ሂቦሞ። ጥልያን ንምንታይ ደኣ ካብታ ዝነኣሰት ሂብኩም ኢሉ ኣብ ዝሓተተሉ፣ መሰል ሓደ ሰብ ዘይተሓልዩ መሰል ብዙሓት ክህሉ ኣይክእልን ኣብ ኤርትራ ከም ዝበልዎ እዩ ዝዝከር። እሞ ህዝብና ኣይማዕበለን ዝበሃል ከመይ ትገልጾ ዓብዱራሕማን? ኣብዚ እንታይ ርእይቶ ኣለካ? ወል ናተይ ርእይቶ እቲ ዘይማዕበለ እቲ ከምኡ ዝብል ዘሎ እዩ። እቲ ከምኡ ዝብል ዘሎ ስርዓት ይኹን ምልኪ እሱ እዩ ዘይማዕበለ። ምክንያቱ እሱ በቲ ድሑር ኣተሓሳስባ ስለ ዝሓስብ፣ ብጀካ ነፍሱ ከዓ ካልእ ስለ ዘይረኣዮ፣ ብጀካ ናቱ ታሪክ ካልእ ናይ ካልእ ናይ ሃገሩ ታሪክ ምናልባት ኣነፂሩ ስለ ዘይፈልጥ እዩ ደኣ እምበር፣ ከም ዝበልካዮ ህዝብና ነፍሱ ከመሓድር እዩ ፀኒሑ። ኣብ ኩሉ ኩነታት ናይ መግዛእቲ ካብ ግዜ ጥልያን፣ ቅድሚ ጥልያን፣ ድሕሪ ጥልያን፣ እንኮላይ ኣብ ግዜ ኢትዮጵያ ከይተረፈ እቲ ገጠራት ዝቕመጥ ህዝብና፣ ኣብቲ ሰብክ ሳግም ዘሎ ህዝብና ዳርጋ ነፍሱ እዩ ዘመሓድር ፀኒሑ። ስለዚ ነፍሱ ከመሓድር ኣይክእልን እዩ ዝብል ዘረባ መጀመርያ ምስቲ ክውንነት ናይ ኤርትራውያን ዝሰማማዕ ኣይኮነን። ካልኣይ ከዓ ከም ዓሊ መዝሩዕ ዝብሎ ወዲ ኬንያ ምሁር፣ እቲ ዝኾነ ህዝቢ፣ ወላ እቲ ዘይተማሃረ ህዝቢ፣ ከምዞም ሬድ ኢንዲያንስ ኣብ ጫካታት ናይ ኣማዞን ዝቕመጡ፣ ንሶም ከይተረፉ ነፍሶም ከመይ ይመሓድሩ ኣብቲ ጫካ ውሽጢ ይፈልጡ እዮም። መሬቶም፣ ማዮም፣ ርብኦም ከመይ ገይሮም ካብ ሕማቕ ኬሚካላትን ካብ ካልእን ከይተበከለ ከሎ ነፍሶምን ትውልድታቶምን ሒዞሞ ዝፀንሑ እዮም። ሎሚ ዝዓበየ ግጭት ዘጋጥም ዘሎ ኣብ መንጎ እዚኣቶም ነዚ ኔቸር ኮንሰርቭ ገይሮም ዝፀንሑን እዚ ሎሚ ብናይ ረብሓታት ናይ ሰልዲ ናይ ዶላር ተደሪኹ ዝመፅእ ዘሎ ካምፓኒታት ነቲ ኣዕፃውን ነቲ ጫካታትን ዘፍርስ ዘሎ፣ ነቲ ኢኮሲስተም ዘበላሹ ዘሎ፣ ንዕኡ ዝምክቱ ዘሎ እዮም። ስለዚ እዚኣቶም ከይተረፉ፣ እቶም ጥርሖም ዝኸዱ ንሳቶም ከይተረፉ ምሕደራ ኣብቲ ጫካ፣ ኣብቲ ውሽጢ ጫካ ከመይ ገይሮም ነፍሶም የመሓድሩ፣ ምስቲ ከባቢኦም ዘሎ ሲስተም ናይ ኢንቫይሮንመንት ይኹን ናይ ካልእ ከመይ ገይሮም ይካየዱ ዝፈልጡ ሰባት እዮም። ስለዚ ኣብ ህዝብና እሞ ኸዓ ሕግታት ናይ እንዳባ ዘለዎ፣ ሕግታት ናይ ቀቢላ ዘለዎ፣ ሕግታት ናይ ሸሪዓ ዘለዎ ከመይ ገይሩ እዩ ነፍሱ ከመሓድር ዘይክእል? የመሓድርን ፈረቓን ካብኡ ንላዕሊ እውን ከመሓድር ዝፀንሐ እዩ። ስለዚ እዚ ከምኡ ዓይነት ብሂል ጌጋ ምዃኑ ኢኻ ትርዳእ። ግርም፣ ፅቡቕ። ሕራይ፣ እሞ ከምኡ ካብ ኮነ፣ ሕጂ ኣቐድም ኣቢልካ ከም ዝጠቐስካዮ፣ ብባህሊ፣ ብሕብሪ፣ ብኩሉ ምስ ጎረባብትና ሱዳን፣ ኢትዮጵያ፣ ጅቡቲ፣ ብባሕሪ እውን ስግር ኢልና ምስ የመን ንራኸብ ኢና። ሕጂ እንታይ ዝብል ስክፍታታት ኣሎ ኣብ ህዝቢ? ኤርትራ ብሰዓት እዚ ሲ ነብሳ እውን ትኽእል የላን፣ ብዝተፈላለየ ምሕደራታት ክምሕደር ኣይኮነን፣ ነብሳ ዘይትኽእል ሃገር እያ ተባሂሉ ፅባሕ ንግሆ ኣብ ሓደጋ ክንወድቕ ኢና ዝበሃል ፍርሕታት ኣሎ። እዚ ፍርሕታት እዚ ኸ ከም ዓብዱራሕማን እንታይ ርእይቶ ኣለካ ኣብዚ? ቀዳማይ፣ መጀመርያ ንሕና ኤርትራ ብመግዛእቲ ናይ ጥልያን ዝመፀት ከም ምዃና መጠን፣ ንሱ ከዓ እቲ ዶባት ናይ ኤርትራ ምስ ካልእ ዝፈላሊ ኣይኮነን። ማለት ከምዚ ጎቦታት ኣይኮነን ወይ ከዓ ሩባታት ኮይኑ ምስ ካልእ ዝፈለየካ ኣይኮነን። ስለዚ ናይ ግድን እዩ ስግረ ዶብ ዝኾነ ናይ ባህልን ናይ ታሪኽን ናይ ካልእን ርክባት ኣሎ። ንዓና ዘድልየና ሕጂ ነዚ ርክባት እዚ ከም ፀጋታት ኢና ክንወስዶ ዘለና። ካብኡ ዝተፈለየ ታሪኽ ይኹን ባህሊ ይኹን መልክዕ ይኹን ሕብሪ ክንፈጥር ኣይንኽእልን ኢና። እዚ ናትና ንሕና ምስ ኣሕዋትና ንዛመደሉ ባህልን ታሪኽን ስለ ዘሎ ማለት እዩ። ቅድሚ 120 ዓመት ሓሊፍካ ዳርጋ እቲ ቦርደራት ከማን ኣይነበረን። እዚ ሕጂ ዘሎ ኣህጉራዊ ዶባት ኣይነበረን ማለት እዩ። ስለዚ እዚ ንሕና ምስኡ ክንናበር ክንክእል ኣለና ማለት እዩ። ካልኣይ ህዝብና ሃገርና ብፍላይ ሰላም ዝፈቱ ስርዓት ምስ ፈጠረት ኣብቲ ከባቢና እውን ሰላም ዝፈቱ ስርዓት ንክምስረት ክንፅዕር ክንክእል ኣለና ኩላህና ማለት እዩ። ኣብ ከምዚ ዓይነት ኩነታት እምበኣር እቲ ዶባት ከምዚ ናይ ዩሮፒያን ዩኒየን ዘሎ ሕጂ ናይ ሕብረት ኣውሮፓ ከምኡ ክኸውን ይኽእል እዩ። ብቐሊሉ ንኣብነት ኣብ መንጎ ኤርትራን ኢትዮጵያን ጅቡቲን ሶማልያን የመንን ሓደ ኮንፌደሬሽን ክፍጠር ይከኣል እዩ ብዘይ ገለ ፀገም ማለት እዩ። ምክንያቱ ህዝቢ ኣሕዋት እዩ፣ ብባህሊ ኣሕዋት እዩ፣ ብቁጠባ እውን ዳርጋ ብሓንሳብ እዩ ዝነብር፣ ማለት ተሓባቢሩ ክነብር ዝኽእል እዩ። ብዓሌት እውን ከይተረፈ ዳርጋ ብመውስቦን ብካልእን ዝተኣሳሰረ እዩ። ስለዚ እዚ ናይ ብሓንሳብ ናይ ምንባር ዕድላቱ ኣዝዩ ሓያል ምዃኑ ትፈልጥ። ካልኣይ ምስኡ ኣተሓሒዝካ ከዓ ከምኡ እንተዘይገበርና እቲ ኣማራፂ እንታይ ክኸውን ማለት እዩ? እቲ ኣማራፂ ዝኸውን እዚ ቴንሽን ዝፍጠር ዘሎ ማለት እዩ። እዚ ማለት ንሕና ካብኣቶም ንፈርሕ፣ ንሶም ካባና ክፈርሑ እዮም። ምክንያቱ ኩላህና ሽግርና ሓደ እዩ፣ ዳርጋ ፈውስና ሓደ እዩ፣ ሽግርና ሓደ እዩ። ሕጂ ከምቲ ንሕና ንፈርሖ ንሶም እውን ክፈርሑ እዮም። ንሕና ንዓቶም ክንተናኸል ክንፍትን ከለና ንሶም እውን ክተናኸሉና ክፍትኑ እዮም። ስለዚ ኣብ ኣፅዋርን ኣብ ከምዚ ዓይነት ዝጠፍእ ንብረትን ገንዘብን ንኩላህና ስለ ዘይዋፃና፣ ብፍላይ ከዓ ድኻታት ዓድታት ስለ ዝኾንና፣ ካብዚ ክንወፅእ እንድሕር ኮይና ናይ ግድን ሰላማዊ ኩላህና ተሓባቢርና ሽርክነት ዘለዎ ዓይነት ናይ ዞባዊ ምሕደራ ክንፈጥር፣ ዞባዊ ሓድነት ክንፈጥር ክንክእል ኣለና በሃላይ እየ። እዚ ከዓ ሓደ ካብቲ ኣዝየ ዝድግፎ ፕሮጀክትታት እዩ ማለት እዩ። እቲ ዘሎ ልኡላውነት ከም ዘሎ ኮይኑ ግን ርክባትና ከዓ ብቁጠባን ብፖለቲካን ብባህልን ብካልእን እንዳተኣሳሰርና ንኸይድ ማለት እዩ። ስለዚ ናይ ኩላና ረብሓታት እንዳሓለና እንዳተጠቀምና፣ ንኣብነት ንሕና ዶባት ኣለና፣ ንሳቶም ናይ ሕርሻ እትዋት ክህልዎም ይኽእል፣ እቶም ካልኦት ከምኡ። ስለዚ ኩላህና ተሻሪኽና ክንናበር ንኽእል ኢና ማለት እዩ። ያ፣ ጽቡቕ፣ ግርም ዓብዱራሕማን። እሞ ከም ዝበሃል ማለት እቲ ስክፍታታት ኣብቲ ህዝቢ ዘሎ ብዙሕ ስለ ዝኾነ ኣትሪረ ዝተናኽፎ ዘለኹ። እሞ እዚ ካብ ኮነ ዓፋር ናይ ኤርትራ ምስ ዓፋር ናይ ኢትዮጵያ፣ ኩናማ ናይ ኤርትራ ምስ ኩናማ ናይ ኢትዮጵያ፣ ሳሆ ናይ ኤርትራ ምስ ሳሆ ናይ ኢትዮጵያ፣ ከምኡ እውን ኣብ ዶባት ሱዳን ዝነብሩ ሕዳርብ ናራ ናይ ኤርትራ ምስ ከምኦም ሃደንደዋ ናይ ሱዳን ብምውሳብ እዚኦም ሓደ ኮንፌደሬሽን ጌርና ክንነብር ኢና ወይ ድማ ብከምዚ ምሕደራ እዚ ኢና ክንነብር ንደሊ ንዝብል ከልዕሉ ዶ ይኽእሉ ዝብል ተኽእሎታት ከ ኣሎ ዶ? ኣብ ከምኡ ዘእቱ ብዙሕ ሕቶታት ክህሉ ኣይክኽእልን እዩ። ብፍላይ ከዓ ከም ዝበልናዮ ንኩሉ ዘማእክል፣ ንኩሉ ብሓደ ዝሕብሕብ ፌደራላዊ ምሕደራ እንድሕር ተፈጢሩ፣ ካልእ ኣማራፂታት ዳርጋ ዕድሉ ዝተዓፅወ እዩ ዝኸውን። ካልኣይ እቲ ርክባት ምስ ጎረባብቲ ሃገራት ዝኸውን መብዛሕትኡ ግዜ ዝእለ ወይ ከዓ ዝመሓደር በቲ ማእከላዊ ስርዓት እዩ፣ በቲ ማእከላይ ስርዓት ማለት እዩ። በቲ ኣብ ስልጣን ዘሎ፣ በቲ ዞባዊ ስርዓት ዘይኮነ፣ በቲ ከባቢያዊ ስርዓት ዘይኮነ፣ በቲ ማእከላይ ስርዓት እዩ፣ which means በቲ መንግስቲ ማለት እዩ። ስለዚ እቲ ዞባዊ ምሕደራ ኩሉ ግዜ ዞባዊ ኩነታት ጥራሕ እዩ ዘመሓድር። ግን ቦርደር ጥሒዙ ዘሎ ርክባት ብመንግስቲ እዩ ዝኸውን ማለት እዩ። ስለዚ እቲ መንግስቲ ከዓ ንኩሉ ዝውክል እንድሕር ኮይኑ ኣብኡ ፀገም ኣይመፅእ መንግስቲ፣ ምክንያቱ ወካል ኩሉ ስለ ዝኾነ ረብሓ ናይቲ ዞባታቱን ናይቲ ዓሌታቱን ሓልዩ ምስቶም ካልኦት ከምኡ ዓይነት ርክባት ክፈራረም ይኽእል እዩ። ንኣብነት ኣብዚ እዋን እዚ ኣብ መንጎ ሱዳንን ኤርትራን ዝተበፅሐ ስምምዓት ኣሎ፣ መገድታት ፅርግያታት ይስራሕ ኣሎ ከም ዝበሃል ማለት እዩ። እዚ ሓደ ካብ ፅቡቅ ኣወንታዊ ነገራት እዩ። ኣብ መንጎናን ኣብ መንጎ ኢትዮጵያ እውን ሰላም ክፍጠር ኣብ ቀረባ ግዜ ተስፋ ገብር። እሞ ምስኣቶም እውን ከምኡ ርክባትና ፍኑው ክኸውን፣ ምስ ጅቡቲ እውን ከምኡ፣ ምስ የመን። ስለዚ እንድሕር ጥዑይ መንግስቲ ኣለና ኣብ ዓድና፣ ጥዑይ ምሕደራ እንድሕር ኣለና፣ ብዙሕ ስግኣታት፣ ማለት እቲ ዓሌታት ንገዛእ ርእሱ ባዕሉ ብርእሲ ውሳኔኡ ከም ድላዩ ክገብር ኣይክኽእልን እዩ። ምክንያቱ በቲ መንግስትን በቲ ቅዋም ናይቲ ሃገርን ክመሓደር ስለ ዘለዎ ብኡ መሰረት ከዓ ድሌታቱ ማለት ከልዕልን ክዛረብን ይኽእል። ካብ ወፃኢ ግን እንድሕር ማለት ክንቀሳቐስ ደልዩ ኣፍራሲ ወይ ከዓ ኣበላሻዊ ክኸውን ስለ ዝኽእል፣ ፀገም ክኸውን ስለ ዝኽእል ኣብ ከምኡ ዘእቱ ኩነታት ከይብፃሕ ዝድለ ማለት ሕግታትን መዕገቲታትን ክፍጠር ይከኣል እዩ። ግርም፣ ጽቡቕ። ሕራይ ሓው ዓብዱራሕማን፣ እዚ ዓቢ ጸጋ ትገልጾ ዘለኻ ምሕደራ፣ ፌደራላዊ ምሕደራ ኣብ ኤርትራ ብኸመይ ወይ ድማ በየናይ መንገዲ ወይ ከመይ ጌርና ኢና ክንበጽሖ ንኽእል ኢልካ ትግምት? ኣብዚ እዋን እዚ ንሕና ሕጂ ዝሓለፈ 22 23 ዓመታት ኣብ ሓደ ፍኑው ምልካዊ ስርዓት፣ እሞ ከዓ ምልካዊ ስርዓት ጥራሕ ዘይኮነ ማፍያዊ ምልካዊ ስርዓት እዩ። ማለት ገሊኡ ምልካዊ ስርዓታት ትካላዊ ስርዓታት ኣሎ፣ ኖ? ትካላት ዘለዎ፣ ፓርላማ ዘለዎ፣ ቤት ፍርዲ ዘለዎ፣ መንግስቲ ዘለዎ፣ ዝተኣሰረ ኣብ ፍርዲ ዝቐርበሉ ኩነታት ዘለዎ እንታሽሙ ኣሎ፣ ምልካዊ ስርዓት ኣሎ። እዚ ናትና ግን ናይ ማፍያ ስርዓት፣ ናይ ሸፋቱ ስርዓት እዩ ዝበሃል። ምክንያቱ እንድሕር ንስኻ ዘመድካ ተኣሲሩ ኣሎ ከማን ክትቀሉ እንድሕር ዘይትኽእል ኮይንካ፣ ሓደ ዜጋ ሚኒስተር ይኹን ወላ ተራ ዜጋ ተኣሲሩ ኣበይ ንምንታይ ተኣሲሩ ዘይፈልጥ እንድሕር ኮይኑ፣ ይትረፍ ቤተሰቡ ንሱ ባዕሉ ዘይፈልጥ እንድሕር ኮይኑ፣ እዚ ናይ ሽፍትነት ምልካዊ ስርዓት እዩ ማለት እዩ፣ ናይ ሽፍትነት ስርዓት እዩ። ስለዚ ኣብ ከምዚ ዓይነት ኩነታት ስለ ዘለና፣ ካብ ከምዚ ዓይነት ኩነታት ክንወፅእ እንድሕር ኮይና፣ ንፅባሒቱ ኣብ ፌደራላዊ ወይ ከዓ ዲሞክራሲያዊ ምሕደራ ንኣትወሉ ኩነታት ክህሉ ኣይኮነን። ስለዚ ኣነ እንታይ እየ ዝብል፣ ካብ ዘሎ ኩነታት ምናልባት ኣብ ሃገራዊ ትካላዊ ምሕደራ ማእከላዊ ዝኾነ ቁሩብ ዲክታቶርያዊ እውን ክኸውን ይኽእል እዩ። እሱ እውን ፀገም ኣይኮነን። ጥራሕ ማፍያዊ ኣይኹን። ዝተኣሰረ ናብ ፍርዲ ክቐርብ ይኽኣል። ዝተኣሰረ ቤተሰቡ ክበፅሖ ዝኽእሉ እንድሕር ኮይኖም፣ ካብዚ ዘለናዮ ቁሩብ ዝሓሸ ማለት እዩ። ነታ መሰጋገሪት መድረኽ ምእንታን እቲ ኩነታት ካብ ቁፅፅር ወፃኢ ከይከይድ ምእንታን እቲ ፀጥታ ከዓ ኣድላይ እዩ። ምክንያቱ ዝኾነ ዓይነት ምሕደራ ክትፈጥር ናይ ግድን መጀመርያ ፀጥታ ክህሉ ኣለዎ። ኣብ ኩሉ ሃገራት ኣብ ምስግጋር ዝፈሽል ንምንታይ እዩ? እቲ ፀጥታዊ ሸነኽ ኣብኡ ስለ ዝፈሽል እዩ። ስለዚ ነቲ ፀጥታ ሰጥ ለጥ ኣቢሉ ክሕዝ ዝኽእል ሓያል ዝኾነ ማእከላዊ ዲክታቶርያዊ ሃገራዊ ትካል ዘመሓድር መንግስቲ ከድልየካ እዩ። ምናልባት ን6 ወርሒ ክኸውን ይኽእል፣ ንሓደ ዓመት ክኸውን ይኽእል እዩ። ድሕሪኡ ብቅዋም ናብ ቅዋም መድረኽ ክትሰጋገረሉ ትመፅእ ኩነታት ስለ ዝኸውን ድሕሪኡ ከዓ ስፍሕ ዝበለ ምናልባት ናፅነት ናይ ፕሬስን ናይ ካልእን ዝህብ እሞ ከዓ ንኩሉ ዝጥርንፍ ዓይነት መሰጋገሪ መንግስቲ ክፍጠር ይከኣል። ብኡ ቢልካ ከዓ ናብ ቅዋማዊ ምሕደራ ትኸይድ። ኣብቲ ቅዋማዊ ምሕደራ ምስ ተበፅሐ ኣብኡ እዩ እምበኣር ዝውሰን እቲ ፌደራላዊ ምሕደራ። ዓንቀፅ ቁፅሪ 1 ናይቲ ቅዋም ኩሉ ግዜ ዓይነት ናይ ምሕደራ እያ ትገልፅ። ስለዚ ኣብኡ ምስ በፃሕና ሽዑ ኢና ፌደራላዊ ምሕደራ ንብሎ። ግን ፅባሕ እንድሕር ኣልጊሱ ዘሎ ሕጂ ስርዓት ንፅባሒቱ ድሕሪ ፅባሒቱ ፌደራላዊ ዶ ዲሞክራሲያዊ ዶ ክኸውን ኢልና ክንሓልም የብልናን ንማለት እዩ። ሕራይ ግርም። ኣብዚኣ ሓንቲ ዓባይ ነጥቢ ኣልዒልካ ሓው ዓብዱራሕማን፣ ዲክታተራዊ ሃገራዊ ትካል ኢልካ። እዋ ዲክታቶር እንድሕር መፂኡ እንደገና ደኣ እሞ እቲ ዲክታተራዊ መንገዲ ሒዙ እንተቐፂሉ ኸ እንታይ ኢና ክንገብሮ? በየናይ መሊስና ካብ ቃልሲ ዲና ክንኣቱ ዋላስ ብኸመይ መገዲ ክትኣልዮ ትኽእል ማለት እዩ? ወይ እንታይ መእለዊ ኣለካ? ንሱ እንታይ ማለት እዩ? እወ እንታይ ማለት እዩ? ኣብዚ እዋን እዚ እቲ ዘሎ ማፍያዊ ስርዓት ነቲ ኣብቲ ውሽጢ ሃገር ክህሉ ዝኽእል ትካላት ኣፍሪስዎ እዩ ዘሎ። ስለዚ ትካል ኣልቦ ሃገር ኢና ክንቅበል። ትካል ኣልቦ ጥራሕ ዘይኮነ ብቁጠባ እውን ሳንቲም ትፀንሓና ኢለ ኣይግምትን እየ። ምክንያቱ እቲ ሚኒስተር ናይ ፋይናንስ ይኹን እቲ ዝኣቱ ዘሎ ናይ ወርቂ ይኹን ናይ ታክስ ይኹን ካልእ ኣበይ ይኣቱ ኣሎ ሰብ ዝፈልጥ የለን። ብጀካ ሓጎስ ክሻ ምናልባት ከዓ እቲ ሓደ ክልተ ኣብ ጎኖም ዘለዉ እንተዘይኮይኖም ዳርጋ እቲ ሚኒስትሪታት ዝበሃል ንሽሙ እዩ ደኣ እምበር ብዛዕባ እዚ ባጀት ናይቲ ሃገር እንታይ ከም ዝኾነ ዝፈልጥ የለን። ስለዚ ኣብ ከምዚ ዓይነት ኩነታት ምስዚ ዘሎ ድኽነትን ምስዚ ዘሎ ብዝሒ ናይ ብረትን ናይ ምትኳስ ዓቕምን ምስዚ ዘሎ ከዓ ምትእትታው ናይ ቅርሕንትን ናይ ዓሌትን ናይ ካልእን ብፍላይ ከዓ ብደገ ከዓ ነናውፆ ዘለና ንሕና ዘይ ማለት ብዙሕ ዘይስር ዓይነት ፖለቲካታት ንሱታት እንድሕር ሓዋዊስካ ርኢኻ ሓደገኛ ክኸውን ይኽእል እዩ። ነቲ ፀጥታ ናይ ሃገር ከማን ኣብ ዓዘቕቲ ከእትዎ ይኽእል እዩ። ምክንያቱ ሃጓፍ ናይ ስልጣን ክርከብ ከሎ ኩሉ ነገር ካብ ቁፅፅርካ ክወፅእ ይኽእል እዩ። ምክንያቱ ንኸተበላሹ ኩሉ ህዝቢ ሕማቕ ክኸውን የብሉን። ሓደ ክልተ ሕማቓት እንድሕር ተረኺቦም ድቃስ ክኸልኡኻ ይኽእሉ እዮም ለይቲ ምድሪ። ስለዚ ነዚ ከምዚ ዓይነት ንኸይመፅእ ናይ ግድን እዩ ካብዚ ማፍያዊ ስርዓት እዚ ግን ሓደ ሃገራውነት ዘለዎ ዲክታተር ብትካላዊ ምሕደራ ዝኣምን ትካላዊ ምሕደራ ክህሉ ኣለዎ ኢሉ ዝኣምን ክመፅእ ፅቡቕ እዩ። ካብዚ ዘሎ ሕማቕ ዲክታቶርያዊ ማፍያዊ ስርዓት ናብ ሒሽ ዝበለ ትሰግር ማለት እዩ። ንሱ ሕጂ ነቲ ፀጥታዊ ሸነኽ ክሕዘልካ ክእል ማለት እዩ። ብኡ ቢሉ ከዓ ቀስ እንዳበለ ናብ ድሕሪ 6 ወርሒ ድዩ ድሕሪ ሓደ ዓመት ናብ ናይ ሓባር ናይ ኩሉ ዘማእክል መንግስቲ መሰጋገሪ መንግስቲ ክትከል ይኽእል። እዚ እንታይ ይበሃል? Government of National Unity ይበሃሉ ማለት እዩ። እዚኣቶም ካብ ሰልፍታት ንኽእሉ ቴክኖክራትስ ማለት ካብ ክኢላታት ካብ ዓበይቲ ዓድን ካልእን ዝተዋፅኡ እሞ ከዓ ብሃገራውነቶምን ውፉይነቶምን ዝተፈልጡ ኣምፂኻ ብክእለቶም ብዓቕሞምን ብኣቶም ዝመሓደር ማእከላዊ ምሕደራ ትገብር ናይ ኩሉ ዘሻርክ ማለት እዩ። ብኦም ኣቢልካ ከዓ እንደገና ናብ ግዝያዊ ባይቶ ትመርፅ፣ ብኡ ኣቢልካ ከዓ ናብ ቅዋማዊ ምሕደራ ንክትሰጋገር ትፍትን ማለት እዩ። ኣብቲ ቅዋማዊ ምሕደራ ምስ በፃሕካ ሽዑ ሕግታትካን ካልእኻን ባይታ ፈጢርካ ስለ ዘለካ ከም ድላይካ እቲ ዝድለ ዲሞክራሲ ይኹን እቲ ዝድለ ምሕደራ ክትእውጆን ክትተኽሎን ትኽእል። ቅድሚ ናብኡ ምብፃሕካ ግን ናይ ግድን እዩ ፀጥታ ናይታ ሃገር ኣብ ሓደጋ ንኸይኣቱ ቁሩብ ሕይል ዝበለ ማእከላይ ኦቶሪቲ ዘለዎ ማለት እዩ። ዋላ ወተሃደራዊ ዲክታተርነት ኮነ እውን ሕይል ዝበለ ከድልየና እዩ። ምእንታን እቲ ዓዲ ኣብ ሰላም ክፀንሕ እሞ ብሰላም ኣቢሉ ናብ እቲ ዝድለ ምሕደራ ንክሰጋገር። ግርም። ወዛ ሕይል ኢሉ ትብል ቁሩብ ኣሰክፍ ኣቢላትኒ። እቲ ተዓዛባይ ከመይ ገልፃን ተዓዘብቲ ክንገድፋ ኢና። እወ ሕራይ በል ሓው ዓብዱራሕማን። እሞ ክቡራት ተኸታተልትና ከዓ ነዚ ንገብሮ ዘለና ቃለ መሕትት ትከታተልዎ ክትህሉ ተስፋ ገበርኩ። ንገለ ደቃይቕ ናይ ዕረፍቲ ግዜ ክንወስድ ኢና እሞ ናብ ስቱድዮ ከብለኩም። ስመር ቲቪ። ብርሃን ዝናፍቑ፣ ዝናፍቑ ፍቕሪ ከካውኑ፣ ጾር ናይ ብዙሓት፣ ናይ ብዙሓት ናብኦም ኮይኑ፣ እዚ ለይቶም መመሊሱ ጽልመት ጸላም ደፈኖ ንጹሃት ዘምር። ብቱን ሓሳብ መታን ክእክቡ ኣብቲ ጸልማት ኣሕዋት ራኸቡ። ብሃም ከኣ ድቂ ዝዓድር ሰብ መስል ኣራፊዱ ምድር። መዓስ እዩ ጭቕጭቕታ ኣዕዋፍ ዝሰምዕሉ? መዓስ እዩ ምቁር ሕልሚ ዝሓልምሉ? መዓስ እዩ ኣካሎምን ልቦምን ተፈቲሑ? እዚ ለይቶም ዝሪዎ ወጊሑ። ተስፋ መላልኡ ንብዓቶም እናዘረኸ፣ ጎር ከዋወኑ ውሽጦም እንተሞቐ፣ ዓይኒ ልቦም ዝደፍን ክግልሉ፣ ኣብቲ ከውታ ወሪሕ ርሕብሉ። ብቱን ሓሳብ መታን ክእክቡ ኣብቲ ጸልማት ኣሕዋት ዝራኸቡ፣ ብሃም ከኣ ድቂ ዝዓድር ሰብ መስል ኣራፊዱ ምድር። መዓስ እዩ ጭቕጭቕታ ኣዕዋፍ ዝሰምዕሉ? መዓስ እዩ ምቁር ሕልሚ ዝሓልምሉ? መዓስ እዩ ኣካሎምን ልቦምን ተፈቲሑ? እዚ ለይቶም ዝሪዎ ወጊሑ። ተስፋ መላልኡ ንብዓቶም እናዘረቐ፣ ጎር ከዋወኑ ውሽጦም እንተሞቐ፣ ዓይኒ ልቦም ዝደፍን ክግልሉ፣ ኣብቲ ከውታ ውሪሕ ርሕብሉ። ለይቲ ለባማት ምስ ወገሐ፣ በይ ክሕባእ እዩ ኢዱ ዘርሰሐ። ጸልማት ለባማት ምስ ተቐንጠጠ፣ ጻይ ከመኽንዩ ናሰምዐ ዘስቀጠ። ህይወትን መናድቕን ዓነውነው እናበለ፣ ብኸበሮ ሓምሓም ዝብል ተሓምበለ። ነቲ ሓራዲ ካራ ዘቐበለ፣ ታይ ከመኽንዩ ግዜ ምስ ተገምጠለ። ነቲ ሓራዲ ካራ ዘቐበለ፣ ታይ ከመኽንዩ ግዜ ምስ ተገምጠለ። ለይቲ ለባማት ተስፋ ውጹዓት ትነውሕ እምበር ጓሕ ነይተርፍ። ሽዑ እንድዩ ሽዑ ደላይ ፍትሒ ዘዕርፍ። ለይቲ ለባማት ተስፋ ውጹዓት ትነውሕ እምበር ጓሕ ነይተርፍ። በዓል ጽቡቕ ሕልሚ ሽዑ እንድዩ ዘዕርፍ። ለይቲ ለባማት ምስ ወግሐ፣ በይ ክሕባእ እዩ ኢዱ ዘርስሐ። ጸልማት ለባማት ምስ ተቐንጠጠ፣ ታይ ከመኽንዩ ናሰምዐ ዘስቀጠ። ህይወትን መናድቕን ዓነውነው እናበለ፣ ብኸበሮ ሓምሓም ዝብል ተሓምበለ። ነቲ ሓራዲ ካራ ዘቐበለ፣ ታይ ከመኽንዩ ግዜ ምስ ተገምጠለ። ነቲ ሓራዲ ካራ ዘቐበለ፣ ታይ ከመኽንዩ ግዜ ምስ ተገምጠለ። ለይቲ ለባማት ተስፋ ውጹዓት ትነውሕ እምበር ጓሕ ነይተርፍ። ሽዑ እንድዩ ሽዑ ደላይ ፍትሒ ዘዕርፍ። ለይቲ ለባማት ተስፋ ውጹዓት ትነውሕ እምበር ጓሕ ነይተርፍ። በዓል ጽቡቕ ሕልሚ ሽዑ እንድዩ ዘዕርፍ። ስመር ቲቪ። ሕራይ ክቡራት ተኸታተልቲ ቲቪ ስመር፣ ብፈነወና ተዓግቦ ክትህልዉ ተስፋ እንዳገበርና፣ ሕጂ እውን ተመሊስና ናብቲ ቃለ መሕትትና ክንምለስ ኢና። ብዛዕባ ፌደራላዊ ምሕደራ ኣብ ኤርትራ ዝብል ንኻልኣይ ግዜ ዓዲምና ንክቡር ሓውና ኣቦ ሃሽም ዓብዱራሕማን ከነምፅኦ ፍቓደኛ ክኸውን ተስፋ ገብር። ንሎሚ ግን ዳርጋ እቲ ብዛዕባ ፌደራላዊ ምሕደራ ኣብ ኤርትራ ዝብል ኣብዚ ክንውድእ ኢና። ቀጺሉ ንሓቶ ሕቶታት እንተ ደኣ ሃልዩ፣ እዋናዊ ኩነታትናን መፍትሒታቱን ኣብ ዝብሉ ቁሩብ ንገለ ተሪፈናና ዘለዋ መደብና ብዛዕባኡ ክኸውን እዩ። ሰናይ ምክትታል። ሓውና ዓብዱራሕማን፣ እንኳዕ ደሓን መጻኻ ደጊመ። እንኳዕ ደሓን ጽናሕኩም። ሕራይ። ሓውና ዓብዱራሕማን፣ ኣብዚ እዋን እዚ ዘሎ ናይ ለውጢ ምንቅስቃሳት ብኸመይ ይኸይድ ኣሎ ትብል? ማለት ካብ ተመክሮኻ፣ ጸሓፋይ ትጽሕፍ ኢኻ፣ ብዙሕ ኣክቲቭ ኢኻ፣ ኣብ ሲቪካውን ካልእን ትንቀሳቐስ ሰብ ኢኻ። ብኸመይ ይኸይድ ኣሎ ትብል? ብኸመይ ክኸይድ ነይርዎ ትብል? እንታይ ናትካ ርእይቶ ኣብዚ ቃልሲ እዚ፣ ኣብዚ ዝኸይድ ዘሎ ናይ ለውጢ ቃልሲ? ኣብ ዝሓለፈ 5 ዓመታት ሕማቕ ተርእዮታት እንዳማዕበለ መጺኡ ኣሎ። ንሱ ኸኣ ናይ ምግላል፣ ናይ ነንሕድሕድካ ምጽላም፣ ናይ ነንሕድሕድካ ምውቃዕ፣ እሞ ኸኣ ካብኡ ሓሊፍካ እውን ምስ ጎረባብቲ ሃገራት ከም ናይ ሽርክነት ማለት ኣላያንስ ናይ ምግባር ሃንቅታት ኣሎ። እዚ ሓደገኛ ተርእዮታት እዩ። ነቲ ተቃውሞ እውን ኣዳኺምዎ ኣሎ። ነቲ ስርዓት እውን ህይወት ሂብዎ ኣሎ። ህይወት ዘይብሉ ከሎ ህይወት ሂብዎ ኣሎ። ስለዚ እዚ ኩነታት እዚ ብቕጽበት እንድሕር ዘይተዓረየ፣ ወላ ድሕሪ ለውጢ ዝመጽእ ኩነታት ኣዝዩ ኣሸጋሪ ክኸውን ከም ዝኾነ ይረኣየኒ ማለት እዩ። እዚ ንኸይከውን ወይ ከዓ ነዚ ንምብዳህ ሓደ መጽናዕትታት ከድልየና እዩ። ንዘሎ ኩነታትና ናይ ቁጠባን ናይ ካልእን ዘጽንዕ ትካላት ከድልየና እዩ። ናይ መጽናዕቲ ትካላት ምሁራት ብዙሓት ኣለውና፣ ግን ትካላት ናይ መጽናዕቲ ብቕጽበት የድልዩ ኣለዉ። ካልኣይ ናይ ሚድያ ከምዚ ናትኩም ናይ ስመር ቲቪን ካልእን ናይ ሬድዮን ናይ ቲቪ ማዕከናት ኣስተምህሮ ዝህቡ፣ ንናይ ህዝቢ ኣረኣእያ መስመር ዘትሕዙ፣ ኦፒኒየን ሼፕ ዝገብሩ ማዕከናት ከድልዩና እዮም። ምክንያቱ ዲሞክራሲ ክበሃል ከሎ፣ ምሕደራ ክበሃል ከሎ፣ ስርዓተ ሕጊ ክበሃል ከሎ ከም ባህሊ ክሰፍን ኣለዎ ኣብቲ ሕብረተሰብ። ከም ባህሊ እንድሕር ዘይሰፈነ ግን ሓደገኛ እዩ። ብላዕሊ ምፂኻ ብስልጣን ከተመስርቶ ወይ ከዓ ከተተግብሮ ኣይትኽእልን ኢኻ። ስለዚ ኣብ ከምዚ ናይ ሓያል ናይ ሚድያ ማዕከናት የድልየና ማለት እዩ፣ ብፍላይ ናይ ሬድዮን ናይ ቴሌቪዥንን። ምስኡ ናይ ትካላት ናይ ሲቪላዊ ማሕበራት ከዓ የድልየና ማለት እዩ። ሲቪላዊ ማሕበራት ክበሃል ከሎ ንመሰላት ዝሓትት፣ ግን መሰላት ምስ ከዓ ናይ ስልጣን ሽምያ ዘጋጩ ክኸውን የብሉን። ንገሊኡ ንኣብነት መሰል ናይ ዓሌት ዶ ናይ ኣውራጃ ዶ ናይ ገለ ኢሉ ተላዓኢሉ ግን ኣብ ናይ ስልጣን ሽምያ እንድሕር ዝኣቱ ኮይኑ፣ ኣብኡ ሓደጋታት ይፈጥር ማለት እዩ። ነቲ መሰል ዝድለ ዘሎ ኣየተግብሮን። ኣብኡ ከሎኻ በቲ መሰል ኣሳቢቡ ከዓ ነቲ ህዝቢ ከጋጩ ስለ ዝኽእል ከምዚ ዓይነት ኩነታት ከዓ ቅጥዒ ክሕዝ ከም ዘለዎ፣ ናይ ኩላህና ሓላፍነት ኮይኑ ኩሉ ክሰርሓሉ ኣለዎ ባህላይ ኣነ። ግርም፣ ጽቡቕ ሕራይ። እሞ ሓውና ዓብዱራሕማን፣ ካብተን ዝነበራኒ ሕቶታት ዳርጋ ንሎማዓንቲ እኳ ወዲኤ ክብል እንተኸኣልኩ፣ ገለ ገለ ሕቶታት ስዒበን ዝመጻ ኣለዋ። ካብ ኦንላይን ኮይኖም ዝሰደድዎን እዮም። ንሰን ድማ እንታይ ይብላ መስለካ? ኣብዚ እዋን እዚ መናእሰይን ዓበይትን፣ ዓበይትን መናእሰይን፣ ኖ እዚ ናይ እስላም ምንቅስቃስ፣ ኖ እዚ ናይ ከምዚ ምንቅስቃስ እንዳተባህለ ብዙሕ ምፍልላያት ይረኣይ እሞ፣ ነዚ ብኸመይ ክንፈትሖ፣ እንታይ ዓይነት መፍትሒ ክንረኽበሉ ምኽኣልና ትብል ዝብል ሕቶ መፂኡ ኣሎ። ፈቓደኛ ተኾንካ ናባኻ ገፋ። ጽቡቕ ሕቶ እዩ እዚ። ሓደ ካብቲ ዝበልክዎ ማለት ክእለ ዘለዎ ንሱ እዩ። ሓደ መሰል ክትሓትት ጸገም ኣይኮነን። ንኣብነት ዝተወፅዐ ዓሌት ድዩ፣ ዝተወፅዐ ሃይማኖት ድዩ፣ ዝተወፅዐ ኣውራጃ እንድሕር ኣሎ፣ እዚ ኣውራጃታት እዚ ናትና ንሕና ተወፂዕና ስለ ዘለና ንሕና ኢና ንፈልጦ እሞ ከነፍልጦ ከ ኣለና እንድሕር ይብሉ ኮይኖም ደቂ እቲ ኣውራጃ ይኹን ደቂ እቲ ሃይማኖት ጸገም ኣይኮነን። ግን ብበርጌሳዊ ማሕበራት ክግበር ኣለዎ። በርጌሳዊ ማሕበራት ክበሃል ከሎ እንታይ እዩ? ሓደ ወይ እቲ ትራዲሽናል ኦቶሪቲ ክኸውን ኣለዎ፣ እቲ ባህላዊ እንዳታት ክኸውን ኣለዎ ማለት እዩ። እንተዘይኮይኑ ከዓ ንዕኡ ብዝጣበቕ ሓይሊ ክኸውን ይኽእል፣ በርጌሳዊ ማሕበር ክኸውን ይኽእል ማለት እዩ። እዚ እንድሕር ኮይኑ ጸገም ኣይኮነን ማለት። ኣነ ሕጂ ጸገም ናይ ኩናማ ናተይ ጸገም እዩ፣ ሃገራዊ ጸገምና እዩ፣ ናይ ኩላህና እዩ። ስለዚ ናይ ኩላህና ሓላፍነት ስለ ዝኾነ ኩላህና ከዓ ንጽዕረሉ ክፍታሕ። ግን ሓደ እንድሕር ኢሉ ንኣብነት እዚ ጸገም እዚ ናተይ ጥራሕ እዩ፣ ናይዚ ደቂ እዚ ዓሌት ጥራሕ እዩ እንድሕር ኢሉ፣ ካልእ ኣይምልከተኩምን እንድሕር ኢልካ ኣብኡ ጸገም ኣሎ ማለት እዩ። ስለዚ ብኸምኡ ጌርና እንድሕር ክንኣልዮ ፈቲና ጸገም ኣይክመጽእን እዩ። ብኸምኡ እንድሕር ዘይተኣልየ ግን ኣብ ምግርጫውን ኣብ ዘይምርድዳእን ከብጽሕ ስለ ዝኽእል ኣብዚ ካብ ሕጂ ብኣስተምህሮ ድዩ ብልዝብ ብዘተ እንዳበልካ ኣብቲ ዝድለ ክብጻሕ ይከኣል እዩ በሃላይ ኣነ። ስለዚ እቲ ጎዲሉና ዘሎ ሕጂ እቲ ሜካኒዝም ናይ ዘተ በዚ ሚድያ ማዕከናት ይኹን ብካልእ መስርሓት ጌርካሲ ነቲ ዝውፃዕ ዘሎ ሓይሊ ናትካ ጎኒ ምዃኑ ንስኻ እውን ናቱ ጎኒ ምዃንካ እንድሕር ከተዕግቦ ክኢልካ ጸገም ኣይክኸውንን እዩ በሃላይ ኣነ። ግርም፣ ጽቡቕ። እሞ ሓውና ዓብዱራሕማን ዝነበረን ሕቶ ንሎማዓንቲ ኣብዚ ወዲአ ኣለኹ። ገለ ገለ ሕቶታት ዝመፀ ነይሩ። እቲ ሕቶታት ግን ምስዚ ሒዝናዮ ዘለና ኣርእስቲ ዝዛመድን ምስዚ ሒዝናዮ ዘለና ዛዕባን ዝኸይድ ስለ ዘይኮነ፣ ኣብ ካልእ ግዜ ኣጻፊፍና ክንሓተካ ብኡ ክንከይድ እሞ ከተመሓላልፎ ትደሊ መልእኽቲ እንተ ደኣ ሃልዩ ሰፍሕ ዝበለ ዕድል ክበካ እሞ፣ ኣስፍሕ ኣቢልካ መልእኽትኻ ከተመሓላልፍ ዕድል ናባኻ። መጀመርያ ከመስግነኩም ኣሕዋት ኣብ ስመር ቲቪን ተዓዘብትኹም ተኸታተልትኹምን ብጣዕሚ የቐንየለይ ይብለኩም። ነዚ ትገብሮ ዘለኹም ቃልሲ ኸኣ ኣዝዩ ዓቢ ተራ ከም ዘለዎ ከስምረሉ እፈቱ ማለት እዩ። ካልእ ንህዝብና ኣብ ዝመጽእ ዘሎ ኩነታት ዝሓየሸ ኩነታት ኣብኡ ንክንበጽሕ ናይ ኩላህና ተጊህካ ምስራሕ፣ ብቕልጡፍ ዝመጽእ ለውጢ ወላ እንተተደለየ እውን ግን ብመጽናዕቲ፣ ኣብ መጽናዕቲ ተመርኪሱ ዝመጸ ለውጢ፣ ብፍላይ ከኣ ኣብ ሰላማዊ ኣገባብ ናይ ቃልሲ ዝተመስረተ ለውጢ እንድሕር መጽዩ ንኩሉ እቲ ዝድለ ለውጥታት፣ ረብሓታት ከመስክር ማለት ከዕግብ ስለ ዝኽእል ኣብኡ እውን እንተድሃብና ጽቡቕ እዩ በሃላይ እየ። ሳልሳይ እቲ ፍልልያት ዘሎ ኣብ መንጎ ናይ ፖለቲካ ድዩ ናይ ዓሌታትን ናይ ካልእን ከኣ ከም ሕማቕ ጌርካ ኣብ ክንዲ ምውሳድ ከም ጽቡቕ ጌርካ ወሲድካ ኩሉ ግዜ ፍልልያትካ ብዘተ ንምእላይ ከም ባህሊ ከነስፍኖ ክንክእል ኣለና በሃላይ እየ። ምኽንያቱ ዝሓለፈ 30 ዓመት ናይ ብረታዊ ቃልሲ፣ እንደገና 23 ዓመት ናይ ጨፍላቒ ስርዓት፣ እዚ ኩሉ ብዙሕ ባህልታት፣ ጸጋታት ናይ ህዝብና ዝነበረ ተዛቲኻ ናይ ምፍታሕ ጸገማት ቁሩብ ኣዳኺምዎ ስለ ዘሎ፣ ንዕኡ ክንሕይል ኮለና ኢና ክንዕወተሉ ንኽእል ነቲ ምልካዊ ስርዓት ማለት እዩ። ኦኬ። ጽቡቕ ሓው ዓብዱራሕማን። እሞ እስኪ ካብ ስቱድዮ ናይ መወዳእታን ናይ መፋነውን ሓንቲ ዜማ ክዕድመና ክሓቶ እየ። እንተዘይኮይኑ ናይ ሎማዓንቲ ፈነወና በዚ ክትሰምዕዎ ዘምሰኹም፣ በዚ ክትከታተልዎ ዘምሰኹም ክንውድእ ኢና። ኣብ ቀጻሊ የራኽበና። ሰናይ ምክትታል ፈነወ ክኾነልኩም፣ ሰናይ ምክትታል ኣምስዩ ክኸውን ተስፋ እንዳገበርኩ፣ ንዘጋጥመና ናይ ጸገማት ድማ ኣቐዲምና ይቕሬታ እንዳሓተትና፣ ሰናይ ምሸት። ስመር ቲቪ። ኣንታ ወገነይ፣ ጎላጉል ሳዋ መጓይተይ፣ በረኻ ዓደይ መዋፍርተይ፣ ከተማታት ዓለም መሳድተይ። መንእሰይ፣ ንስኻ ዶ ዝትፍደ፣ ንስኻ ዶ ዝትፍደ፣ ንስኻ። ወረ፣ ወረ፣ እንታይ እዮም ከ ዝብሉኻ? ብዝሓንጸጽናዮ መስመር ትኸይድ፣ ኣብ ዝኣመናሉ ጣዖት ትሰግድ እዮም ዝበሉኻ። ዘበነ ግርምቢት ኮይኑ፣ ዘበነ ግርምቢት ኮይኑ፣ ዘድንቐል ኣድሕኖ።